ስታርስ ኢንተርቴይንመንት። ኣነ ሕሉፍ ዝተዓጽወ ማህደረይ ክገናጽል ዳግማይ ዝተመለስኩ ማህደር እበሃል። ድሕሪ ናይ ነዊሕ ዓመታት ስደትን ከልበትበትን ናብቲ ናይ ቀደም ገዛውትና ተመሊሰ ኣለኹ። ገዛውትና፣ እቲ ደስ ዘብል ግርምኡን ፍቕሩን ከም ቀደሙ እዩ ዘሎ። እንተኾነ ዝፈልጠንን ዝፈልጦን ሰብ ግን ኣይረኸብኩን። ቋሕ ኢለ እንተጠመትኩ፣ እቲ ናይ መጀመርያ ዝመስረትክዎ ምዉቕ ሓዳረይ ኣብ ቅድሚ ዓይነይ ቅጅል ኢሉኒ። ቀጺሉ፣ ምስ ሰነድ ዘሕለፍክዎ ናይ ፍቕሪ ግዜያት፣ ሰነደይ ቀጻሊ ሽመይ ብምጽዋዕ ፍቕራ ትገልጸለይ ነይራ። ማህደረ! ንገዛ ዲኻ? ጽንሓና በል ብሓንሳብ ክንከይድ። ሳህለ ዓርከይ፣ ኣየ ሳህለ፣ ቀጻሊ ኣኣብ ዝረኸበኒ እዩ ዝቖጽረኒ ነይሩ። ጥዑም ናይ ንእስነት ግዜ ድማ ምስኡ ነስተማቕር ነይርና። ማህደረ፣ ዳሕራይ ደልየካ ኣለኹ፣ እባ ንራኸብ። ኣብኣ። ሕጂ ግን ኩሉ የለን። ንበይነይ ግን ኣለኹ። እንተኾነ፣ እቶም ወሊደ ፍቕሪ ወላዲ ከይረኣኹ ዝራሕራሕክዎም ውሉደይ፣ ከካብ ዘለውዎ ኣናድየ ክጥርንፎም እሞ፣ ህይወት ከም ሓድሽ ሄ ኢለ ጀሚረ ከስተማቕሮ ተበጊሰ ኣለኹ። ጎይታ ሓግዘኒ። ሳህሎም ሄከይ፣ ካንሸሎና ከም ዘይትፈልጦስ እምበኣር ረጊጽካዮ ትሓልፍ ኣለኻ። ኣታ ቀደምስ እምበር ብኣፍ ደገ ገዛይ ተገቲርካ ኣፍካ ሃህ ኣቢልካ ኢኻ ትውዕል ነይርካ። እቲ ምነዋ። ኣይ ሮማ፣ ሮማ ምዕበድ። እንታይ ዳይ ጨናይ ሸቲትኪ ዲኺ ተቐልቂልኪ? መቸም እታ ናይ ቀደም ሽታይ ክሳብ ሎሚ ይረሳዕክያን። እዚኣ ኣላትኪ ጽብቕቲ ነገር። ሃይ! እንታይ ጨናኻ ሸቲትኒ ክወጽእ ደኣ? እቲ ደርጋፍ እግርኻ ደርገፍገፍ እንዳበልካ፣ እምኒ ወዲ እምኒ እንዳቐላዕኻ ክትሓልፍ ስለ ዝሰማዕኩ እየ ተቐልቂለ። ደሓር ከኣሲ ከይሓፈርካ ጨና ሸቲትኪ ትብለንስ፣ እንታይ እሞ ከይትጨኒኻ? ደይ ናይቲ ትለቓቦ ጫማታትካ ገለ ካልሲ ካልሲ ኢኻ ተጨነኻ። ኣንታ ብሕብሕ! ዋ! ኣበይ እሞ ረኺብክኒ? እሞ የለን። ከምቲ ናይ ቀደም ቆንጆ ከለኺ ከምዚ ሕጂ ከይተማጃላሕኪ ከለኺ፣ እቲ ዝሓለፈ ጎበዝ ሓኒቕኪ ተእትዮ ነበርኪ፣ ሎሚ የለን። ኣመል ኮይኑኪ ዳልኪ ምጥም ቅልቅል ተብዝሒ ዘለኺ። ተገጢምኪ ኢኺ ሮማ፣ ተገጢምኪ። ቀደም ሓሊፉ ሮማ፣ ሮማ፣ ሮማ። ከማኻ መሲልካ ኣንታ ዓጁስ። ኣነስ ባ ካብ ወዲ ቻኣቶ ክሳብ ሰቨንታ ኖርማል እግሪ እግረይ እየ ጀርሮም። ቅርጺ፣ ፋቻ፣ ኩሉ ቦትኡ እዩ ዘሎ። ዋ፣ ኣቲ ከምኡ ዝብለካ ሓሳብ በልዮ። ግደፊ ሮማ፣ ግደፊ። ከምኡ እናበሉ ከጋግዩኺ እዮም። ኣለኹ እናበልኪ መሃላልም ከይትጠፍኢ። ግዜኺ እኺልኪ ጫማኺ ሰቒልኪ ኢኺ። ደሓን፣ ደሓን፣ ደሓን። ኣይግድሰካን፣ ናትካ ጥራሕ ግበር። ከማኻ መሲልካ ኣንታ ዓጁስ። ክኢልካ ደኣ ንስኻ መሬት ክትልሕስ ንእሽተይ ተሪፍካ ዘሎ እምበር። ናትካ ግበር። ናተይ ደኣ ግበር። ንዓይ ደኣ እሞ በብዝሓለፍኮ፣ ኣንታ ጎተና ህድሞ፣ ጎተና ህድሞ፣ ኣንታ ጎተና ህድሞ፣ ጎበዝ ንዓሞ፣ ናላ እንድዮም ዘኽፋሉ ይብላ። ጎተና መዓልቲ። ሓራም ከምዛ ዝብለኪ። ኣይ። ኣይ። ማማየ፣ ሎሚ እንታይ ምዃኑ ዘኪርክዮ ኣለኺ ዶ? ሎሚ እኮ እታ ትፈትውያ ኣደይ ማርያም እዩ። ቀደም ምሽ ሰትኺ ሒዝኪ ሽምዓኺ ወሊዕኪ ክትውዕሊ ነይርኪ። ኣነ ኸኣ መታን ደስ ኢሉኪ ክውዕል ሰተይ ሒዘ ሽምዓይ ወሊዐ መጺአ ኣለኹ። ስለዚ ማማየ፣ መታን ባህ ኢሉኒ ክውዕል፣ ከምቲ ብቖልዓ ከለኹ ጌርኪ ትምርቕኒ ዝነበርኪ፣ መርቕኒ። ነቢ፣ እንታይ ኣምጺእካ ኣብዚ? ሓጋ ቀያሕ። ዋ። ሓጋ ቀያሕ። ሓጋ ማርቸድስ፣ ኣነ ክሳብ ዝመጽእ ሓጋ። ወዛ ኮረላ ወሲደ ኣለኹ ሓጋ። በቃ ሓራይ ውሰዳ። ሓጋ ኪያ። ዋ፣ ሓጋ ቀያሕ ከኣ ናተይ ሓራይ። ሰልያ እሞ በቃ መወተኪያ ንኹስ። ሓጋ ኪያ፣ ሓጋ። ሳሌ። የኔታ ማህደረ። ብልበይ እንዳጸኒሕካ፣ ብልበይ እንዳዘከርኩኻ እንዲኻ ጠበሽ ኢልካ። ዕድሜኻ ነዊሕ እዩ። ቁም ነገር ዘይብሉ ዕድመ እንተነውሓ እሞ እንታይ ጣቋ ኣለዎ? ዘይጾር መሬት እንዳኣሉ? ኩሉ ንምርኣይ ምቕናይ በለ ደራፋይ። ማህደረ፣ ጎይታ ዕድመ ሂቡ ንህይወት ብኹሉ ሸነኻታ ክትሪኣን ከተስተማቕራን ምኽኣልካ እኮ ዓቢ ጸጋ እዩ። ሽዑ ንኹሉ እንኳዕ ኣርከብኩሉ ትብል። እንታይ እሞ፣ ብምርጫና ዘይኮነ ብዕጫና እንዶሞ ተረታዕና። ዝሓለፈ ፋይልካ ዓጺኻ ብሓድሽ ምዕራፍ ህይወት ከም ዝተወልደ ዕሸል ኣሃዱ ኢልካ ምጅማር እዩ እቲ ዝሓሸ። ከም ዝጠፈሸ ነጋዳይ ዝሓለፈ መዛግብትኻ ኣይትገናጽል። ዝፈሰሰ ማይ ኣይሕፈስን እዩ። ጥራይ ተስፋ ዘይምቑራጽ። ኣነ ደኣ እሞ ዝሓለፈ ምቁር ህይወተይ ዘዕነኹ ፍጡር እንድየ። ኣብ ዘለኹዎ ዕድመ ድማ ኣብ ገምገም ናይ ህይወት ኮይነ ብሰለስተ ኣእጋረይ ጠጠው ኢለ እንታይ ዝሓሸ ህይወት ክጽበየኒ ኢልካ ትሓስብ? ካብ ዘይምንባር ምንባር ዶ ካብ ምንባር ዘይምንባር ይሓይሽ ኢሉ ሓደ ጥዑይ ሓታታይ እንተዝሓተና፣ ናይ ሕቶኻ መልሲ ኣብኡ ምረኸብካዮ። ስለዚ ከምኡ ኣይትበል። ዋላ ኣብታ ናይ መጨረሻ ደቂቕ ናይ ትንፋስና ጥዑም ክስተማቐር ኣለዎ። ተስፋ ጥራይ ዘይምቑራጽ። ሓጋ ቀያሕ። ዋ፣ ሓጋ ሃይለ ኢልካ ኢኻ ሓጋ ቀያሕ። መዘከርታ። መዘከርታ። መዘከርታ ዋለይ፣ ናባ እዛ ማኪና ሕጸብያ። ኣምና፣ ደሓን ዶ? ጽቡቕ። በሊ፣ እታ ትገብርያ ጌርኪ ግበርያ። ይቕሬታ ብራዘር፣ ሎሚ እዛ ናትካ ዝሓወይ ክሓጽበልካ እዩ። ዋይ፣ ደሓን በሊ እንድሕር ኢልኪ ደኣ። ሓራይ፣ በቃ ሓራይ። ሽኩራን። ኣታ ንዓ፣ ንዓ እስኻ እዚኣ ሕጸባ፣ ኣነ ኣብቲ ኣለኹ። እንካ። ቅልጥፍቲ ወዲእያ ስራሕ ኣለሃኒ፣ ቀልጢፈ ክምለስ እየ። ኣነስ ንሳ ክትሓጽበለይ እየ ደልየ ነይረ። ዋላ ድሕሪ እዞም ሰብኣይ ብኻ ኣሕጺባሃለይ። ኣብሽርካ ዝዓርከይ። ጽፈትና፣ ማይና፣ ጽሬትና ሓደ እዩ። መኽሰብና ድማ ዕግበት ዓማዊልና እዩ። መዜ! ኢታ! ሰብኣይና ማኪናኻ ክቐስል ዘይኮነ መጺኡ። እንታይ ደኣ? ዓይና ክትቅስል። ከልዮ ጥራይ ይከየፍ፣ ድኽነት ኣለዎ። ኣታ ወዲ ስምዐኒ። ኣሞረ ገለ ክኽልብ ከይሓስብ እሞ ካራ ከይንማዝዝ ሓኪየ ኢኻ ወይስ? ጠዋል፣ ጠዋሊ። ወይ ዝዓርከይ። ስማዕ እስኪ፣ ደሃይ ጓልካ ትገብር ዘለኻ? ወ፣ ብቐጥታ ድዩ ብተዘዋዋሪ ደሃያ እገብር እየ። ኣብቲ ናይ ቀደም ገዛና ምስ መሓዛ ኣዲኣ ሮማ ትነብር ምህላዋ ምስ ፈለጥኩ፣ ብውሕዱ ንስክፍታይ ኣቃሊልዎ እዩ። ብቐረባ ከይደ ግን ኣነ ቦኹ ክብላ ኣይከኣልኩን። ኣለካ ትስከፍ ምሽ? ናይቲ በኹሪ ወደይ ግን ጽውጽዋይ ነበረያ ነበረ ኮይኑ ተሪፉ። እዚ በኹሪ ወደይ ትብሎ ዘለኻ ቆልዓ እኮ መን እዩ እንታይ እዩ ንሕና ኣይንፈልጦን ኢና። ደሓር ከኣ እቲ ቀዳማይ ሓዳርካ ድሕሪ ምፍራሱ ነዊሕ እዋን ተኣሲርካ ምስ ተፈታሕካ ኢኻ ናብዚ ከባቢና መጺኻና። መቕጻዕተይ መቕጻዕቲ ኣዳም ደኣ ግበረለይ እምበር ኣንታ ሳህለ፣ ውሉደይ እኮ ባሕሪ የርኢ ስኢነዮ። ናይቲ ወዲ ደኣ ግበር እምበር እታ ጓል ደኣ ድዩ ምሳና ዘላ? ኣነ ከም ዝመስለኒ ግን ህላወ ወድኻ እቲ ምስጢር ምስ ቤተሰብ ኣዲኡ ኣብ ቤተ ዘመድ እዩ ክህሉ ዝኽእል። ኣበይ፣ ምስ መን፣ ከመይ ከም ዘሎ ንኽፈልጥ ሕልናይ ንኽዓርፍ ደኣ እምበር ካልእ ወላ ሓንቲ ዝሓቶ ነገር እኮ የብለይ። ኣነ ገሪምኒ ዘሎ ግን ቅድሚ 20 ዓመታት ዛሕዛሕ ኣቢልካ ዝተፈለኻዮም ፋሕፋሕ ኢሎም ዝዓበዩ ክልተ ዘኽታማት ፍረ ብርክኻ ዝኾኑ ደቅኻ ሕጂ ጠላዕታ ጓዝ ምስ ኮኑ ረኺብካሲ እንታይ ኢኻ ክትብሎም ደሊኻ? እንድዒ፣ እዚ ንዓይ እውን ንጹር ኣይኮነን። መቸም በብመንገዶም ምስ ጎበዙ ሕጂ መሰል ኣቦነት ተጠቒምካ ኣብ ሓደ ገዛ ጠርኒፍካ ንዕኦም ዝኾንዎም መጻምድቲ ኣምጺኻ መርዓን ድርዓን ጌርካ ጎጆ ክትፈልየሎም ኢኻ ከይንብል ዓቕሚ የለን። መዋእልካ ኣብ ቤት ማሕቡስን ኮለልን ዝበለየ ኣካልካ ሒዝካልና ኢኻ መጺኻ። ይሂ ማህደረ። ብውሕዱ ደቁ ሓብሒቡ ብሕንቃቐ የዕብዩ ንመርዓን ደርዓን ዘብጽሕ ወላዲ ደኣ ምሩቕ እንድዩ። ኣንታ እዚ ናተይ እኮ ዓው ኢልካ ዘይብከይ ሞት ሕጹይ እዩ። እሞ ንምንታይ ደኣ እዚ ኩሉ ሃተምተም? እንድዒ፣ ብውሕዱ ርእሰይ ቀቢረ፣ ክብረይ ኣቕሊለ፣ ኣብ እግሮም ወዲቐ ይቕሬታ ክሓቶም፣ ይቕረ ክገብሩለይ፣ ሕልናይ ክዓርፍ። በቃ፣ ካልእ ወላ ሓንቲ ዝሓቶ የብለይ። በቃ። ኦ፣ ጽቡቕ ጌርካ ሓጺብክያ እምበራ፣ የቐንየለይ። ወዎ፣ ጽቡቕ፣ ጽቡቕ። እሞ መዘከርታ እዚአን ሕሳብኪ እየን። ተጋጊኹም ኣለኹም። 40 ናቕፋ ጥራይ ሕሳብ። ፈሊጠ ኣለኹ። ደስ ክብለኒ ተቐበልኒ። ፍጹም፣ ዘይረሃጽኩሉ ይቅበለኩምኒ። ተረዲእኒ ኣሎ። እዚ እኮ ናተይ ህያብ እዩ። ደስ ኢሉኒ እየ ዝበኪ ዘለኹ። ተቐበልኒ እዛ ጓለይ። በቃ መቑሽሽ እዩ። በቃ ይኣኽለኒ፣ ይኣኽለኒ። ኣይቅበለኩም። ተቐበልኒ እንዶ ባህ ክብለኒ። ፍጹም ኣይቅበለኩምኒ። ደሓን፣ ደሓን፣ ናተይ ህያብ እኮ እዩ። ደስ ክብለኒ ተቐበልኒ። ዘይረሃጽኩሉ ገንዘብ ብፍጹም ኣይቅበለኩምኒ። እቶም ደሓን ዲኹም? ሽግር ኣሎ ድዩ? ኣሁ ሬድ ኦኔን ኤንድ ሮዝመሪ ሄር ኦይል ካብ ዘይቲ ናይ ኣብዓኸ፣ ብላክ ሲድ፣ ቅንፍር፣ ሮዝመርን ቀይሕ ሽጉርትን ካልእን ተዋጺኡን ተጸቒጡን ዝዳሎ ብሉጽ ዘይቲ ርእሲ ኮይኑ፣ ጸጉርና ኣብ ግዜ ወሊድ ብዝፍጠር ምስብባር ጸጉሪ፣ ብርሒ፣ ምርጋፍን ምስሓውን፣ ብለጻይቶ፣ ብፎሮፎርን ካልእ ምኽንያታትን ምስ ዝመውት፣ ወይ እውን ተፈጥሮኣዊ ቅብኣት ዘይብሉ ደረቕ ቆርበት ርእሲ ምስ ዝህልወና፣ ኣሁ ሄር ኦይል ዝተሰርሓሉ ኦርጋኒክ ኣትክልቲ ኣብ ውሽጡ ሒዙ፣ መመሊሱ እንዳቦኽዐን ኣዝዩ እንዳሓየለን ዝኸይድ ዘይቲ ብምዃኑ፣ ህይወቱ ንዘጥፍአ ጸጉሪ ብዘይ ጸገም ክፍውሶ ይኽእል። ብፍላይ ብብርሒ፣ ምውዳእን ምርጋፍን ጸጉሪ ርእሲ ምስ እንሽገር፣ በቲ ናቱ መፋሕፍሒ መርፍእ ወይ እውን ብኣሁ መመሸጢ እናፋሕፋሕና ምስ እንጥቀመሉ፣ ኣዝዩ ብሉጽ ውጽኢት ይህበና። ፍርያትና ኣብ ስኮትላንድ ዝፈሪ ኮይኑ፣ ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ኣድራሻና ክትረኽቡና ትኽእሉ። ብተወሳኺ እውን ኣብ ኩለን ናይ ሓበሻ ድኳናት ተዘርጊሑ ብምህላዉ፣ ገዚእኩም ክትጥቀምሉ ትኽእሉ። መዘከርታ፣ ጽባሕ መጺአ ባዕላ ክትሓጽብለይ ዶ? እዋላ ዓምና ቅሰን፣ ጸገም የለን። ሓራይ በቃ። ቻው መዘከርታ። ሓራይ። መዜ፣ እዚ ሰሓብኪ ዘቐሰልኩሉ ኣይተበረረን መስለኒ። ካልኣይ ግዜ ዝድፍዕ ተኾይኑ እንዶ ድምዕሉ። ኣታ ትም በል፣ ማለት። ኣንታ ማህደረ፣ ኣብ ውሽጢ ሃገር ኣብ ኤርትራ እንዳሃለኻ ተሰነይ ኣየናይ ርሑቕ ዓዲ ኮይኑ እዩ እሞ ህላወኻ ሓቢእካ ህጥም ዝበልካ? ኣብ መንጎ ምጽእ ኢልካ መዘከርታ ጓለይ እንታይ የድልየኪ እንተበልካያሲ እንታይ ይጎድለካ? ድሕሪ ሞት ኣዲኣ ኣብቲ ወላዲ ኣቦ ዘድልየላ ናይ ህጻንነት ዕድሚኣ እኮ ኢኻ ራሕሪሕካያ ኸይድካ። ጽቡቕ ኣለኻ። ኣብቲ ሽዑ እዋን ብተደጋጋሚ ዘጓንፈኒ ዝነበረ ሽግራት ኣርሒቕካ ምጥፋእ ካብ መሕብኢ ሓሳብ ዝወሰድኩዎ ንሱ ጥራሕ እዩ ነይሩ። ደሓን ሕጂ እውን ማይ ኣይሓለወን። ኣብቲ ናይ ቀደም ገዛኻ ኸይድካ ርኸባ። ርኸባ? ከመይ ኢለ ክረኽባ እታ ሳሊ? ይህ እንታይ ነውሪ ኣለዎ? ውይ። መዘከርታ ድሕሪ ሞት ኣዲኣ ምስ ሮማ እያ ዓብያ። ምስክነይቲ ቆልዓ። ምስ ዘኽተመት ደኣ እንታይ ካልእ ኣማራጺ ነይርዋ? ብጀካ ምስ ሮማ ተጎዝጒዝካ ምዕባይ። ሮማ ድማ ብሰንኪ ምስ ሰነድ ዝነበረና ዘይምስምማዕን ግርጭትን ኣብ ልዕለይ ከቢድ ጽልኢ እዩ ዘለዋ። ኣንታ ንሱ ኸኣ እባ ኣሎ እዩ። ብዓቢኡ እውን ሰሪ ሞት ሰነድ መሓዛኣ ማህደረ ኢላ ስለ ትኣምን፣ ብቕኑዕ ልባ ክትቅበለና ትኽእል እያ ኢልካ ምሕሳብ ብጣዕሚ ኣሸጋሪ እዩ። ስለዚ ንመዘከርታ ጓለይ ብዛዕባይ ብህሉን ዘይብህሉን ዝርቡን ዘይዝርቡን እንዳተዛረበት ኣብ ልዕለይ ከቢድ ጽልኢ ሒዛ ከም ትዓቢ ገይራ ከም ዘዕበየታ ኣይጠራጠርን እየ። ንሱ ደኣ ኣብቲ ግዜ እቲ ንስኻ እውን ብዙሕ እንዲኻ ተጋጊኻ። ነዛ ሕጂ ጓለይ ኢልካ ተናድያ ዘለኻ ቆልዓ እኮ፣ ኣይ ጓለይን እያ ኣቦኣ ናዲላ ኢልካ እኮ ኢኻ ክሒድካያ። ፈትየ መዓስ ኮይነ? ወይ ደኣ ምዉት ኣይክሰስን እዩ እምበር፣ ሰነድ በዓልቲ ቤተይ ኣብቲ ሽዑ እዋን ባህ ዘይብለኒ ምንቅስቓስ እርእየላ ነይረ። ብፍላይ ድማ ምስቲ ናይ ሽዑ ዝነበረ ስሱዕ ዓማ ዝነበራ ምቅርራብ ኣብ ልዕሊኣ ዝነበረኒ እምነት ቀንጢጥዎ እዩ። መጨረሻና ድማ ኣኽፊእዎ በቃ። ስምዓኒ ማህደረ፣ ምስ ሰነድ ኣብ ባር ዶ ኣይኮንኩምን ተራኺብኩም? ድሕሪኡ ተለማሚድኩም ካብ ትሰርሓሉ ዝነበረት ኣውጺኻ ኸኣ ሓዳር ጌርካላ። ስለዚ መዝገብ ሕሉፍ ዛንታ ዓጺኻ ካብታ ሓዳር ክትገብረላ ዝወሰንካ፣ ቅንእኻን ጥርጣሬኻን ምስ ሕሉፍ ታሪኽ ክጓሓፍ እዩ ነይርዎ። ኦሆ። ሳሌ፣ ክትዛረብሉ ጥዑም እዩ። ኣነ ግን ኣብ ልዕሊኣ ዝነበረኒ ጥርጣረን ቅንእን መሊሱ እዩ ሳዕሪርኒ። ካብ ደቂ ሰባት ፍልይ ኣቢሉ ተጠራጣሪ ገይሩ ፈጢርኒ። ፍጥረትካ ድማ ኣይሽየጥ ኣይልወጥ ኮይኑኒ። እንታይ ክገብር? ደሓን ሕጂ ኣብ ዝተኻዕወ ምልዛብ ትርጉም የብሉን። ሕጂኸ መዘከርታ ጓልካ ምዃና ውሽጥኻ ብዘይ ጥርጥር ተቐቢልዎ ኣሎ ድዩ? እወ፣ ጎይታ እዩ ምስክረይ። መዘከርታ ጓለይ፣ ስጋይ፣ ደመይ ምዃና መጽሓፍ ጠቂዐ ተቐቢለያ እየ። ብህጻንነታ ዝተበደለቶ ኣኽላ፣ ሕጂ እኹል ብቑዕ ወላዲ ኮይነ ክሕብሕባ እየ ደሊ ዘለኹ። ግርም፣ ከምኡ እንተኾይኑ ሓሳብካ፣ ደቅና ኸኣ ባህ ዝብሎም ነገራት ማዕሪግናን ጸቢቕናን ክርእዩና ስለ ዝደልዩ፣ እዚ ዛሕዛሕ ኢሉ ዘሎ ትርኢትካ መጀመርያ ተመዓራሪ። ጨጉርኻ፣ ጭሕምኻ፣ እዚ ወዘልዘል ኢሉ ዘሎ ኣከዳድናኻ ውግን በል እሞኒ ከይድካ ርኸባ። ክውገን? ካበይ ኣምጺኤ እሞ ክውገን? እዚኣ እንድያ እሞ ኮይና ዓቕመይ። ደሓን ናይ ናቱ ባዕለይ ኣለኹ። ኣመዓራርየ ኣስተኻኺለ ሌጋ እንተገይረ እቲ ናይ ቀደም ማህደር ክመልሰካ እየ። ሕራይ። ከም ድምቀት ናይ ጸሓይ፣ ግርማ ናይታ ወርሒ፣ ገናሒት ተፈጥሮ፣ ገለ ዓይነት በጽሒ፣ ሃነይ ኣቢልካኒ መን ኢኻ ኣታ ወዲ? ኣብ ውሽጠይ ትቕጀል ሰሪሕካ መንገዲ። እዚ ጣት ፍቕሪ ኣብቲ ጎደናና ዝመላለስ ሸባብ በቲ ኣብ ደገና። እንታይ ደኣ ደሓን ዲኻ? እንታይ ደኣ ፈዚዝካ? ደሓን። እሞ ንዓና ኣብቲ ጅራ ኮይና ሓጋ ሓጋ ንበል። ስልቺ ኢሉ ኣሎ እስኺ ኸይዲ። ምሽ ጽቡቕ ጸኒሕካ? እንታይ ደኣ ሃንደበት? ኣቲ መዘይ ዓይነይ ምሽ ኣሎ። ሓንሳ ሓንሳ ከምኡ ገብረካ። ተዓብ ሰብኣይ ድሕሪቕካ። መን ሰብኣይ? እቲ መዋሽ ክበኒ ዝሓሰበ ሰብኣይ። ዘይትቕበልዮ እሞ ዝነበረ። ካብ ጅቡኡ እምበር ካብ ጅባይ ኣይኮነን ክበኪ እኮ ሓሲቡ። ግን ንምንታይ እዮም እዞም ሃብታማት ብገንዘቦም ክሽምቱና ዝሓስቡ? ንሕና እኳ ብጀካ ድኽነት ኣበር ዘይብልና ጭዋታት ኢና። ዋ፣ ሓራይ ቀስ ኢልካ ዕለኒ፣ ተፍርሓኒ ኣለኻ። እንኳዕ እኳ ንፋስ፣ ማይ ብማዕረ ዝብጽሐና ኮነ። ብገንዘቦም ዝግዛእ ነይሩ እንተዝኸውን፣ ብጎረሮና ሓኒቖም ተረጥ ምበሉና ነይሮም። ኣንተ ተኾንካ ኢኻ ተንጸርጽር ዘለኻ፣ ረስዓዮም እንዶ። እዚ ዓቢ ሰብኣይ እኮ ሎሚ ንመጀመርትኡ ኣይኮነን። ቀጻሊ ብዝመጸሉ ብጀካ ካልእ ሰብ ክሓጽበሉ ይደሊ። ብተወሳኺ፣ ካብ ሕሳብክን ንላዕሊ ገንዘብ እንዳሃበ ንዓኺ ልቢ ክሰርቕ እዩ ዝደሊ ዘሎ። እዚ ኸ እንታይ ምዃኑ ትፈልጢ ዲኺ? ዶናታት ብጉርሽ ኖርማል እየን ዝሰላዕ ብዝብል ሰነፍ ኣተሓሳስባ ተበጊሶም፣ ንባዕላቶም ኣዒንቶም ኣዕዊሮም፣ ንዓኺ ልብኺ ሰሪቑ፣ መዝሓሊ ጥይቱ ክገብረኪ እዩ ዝደሊ ዘሎ። ኣነኸ ንውሽጣ ዘይትሰምዕ፣ ንነብሳ ዘይትእዘዝ ሰነፍ ሰብ ጌርካ ዲኻ ትወስደኒ? ዋእ፣ ነቢ፣ ከመይ ዲኻ ትግምተኒ? ኣብ ግምተይ እሞ ካልእ እዩ ሚዛንኪ። ግን ነዚ ኩነታት ተረዲእኺ፣ ካብዞም መንእሰያት እዞም ዓበይቲ ናይ ዕድመ ሰብ ጸጋ እዮም ኣኽፊኦም ዘለዉ። ምናልባት እዚ ሰብኣይ እዚ ድማ ኣብ ገዝኡ ባኒ ደልዮም ቀንፈዘው ኢሎም ዝጽበይዎ ህጻውንቲ ቆልዑት ክህልውዎ ይኽእሉ እዮም። እዚ ንጎ ንጎ እንዳመጸ ንዓኺ ዘይተቐበልክኒ ክብል ዘርፍ ዘሎ። ኣብ ስነ ልቦና ናይ ደቂ ሰባት ጽቡቕ ናይ ምርዳእን ምግንዛብን ተኽእሎ ኣለካ። ካብ ካርበሽ ግን ምምህርና ይምሓሸካ። ኣቲ ጉማማ፣ ትላገጽ ኣለኺ ምሽ? ንዓናይ እስከ ንዓናይ። ወይቶም ደሓን ዲኹም? ሽግር ኣሎ? ሮማ ዕንቅፋት። ንግሆ ጊሓት ኣብዛ ኣፍ ደገ ገዛኺ ጠጠው ኢልኪ ምስ ገደፍኩኽስ፣ ስርሐይ ወዲኤ ክሳብ ዝመጽእ ኣብ ሰሰጢሕኪ ጸኒሕክኒ። ዋ፣ ኣንቲ ከምተን መሓዙትኪ እርንብ ኢልኪ ገዛ ኮፍ ዘይትብሊ? ኣይ፣ ምስ በዓል ንስኻ ዶ ምእርናብ ኣሎ እዩ? ሳላ ወድኻ፣ እንታይ ግበርለይ ኢለኪ? እይ፣ እንታይ ሰብ ዘሳኢ እንድየ ኣነ ምሳኻ ዓጽራስ። ስምዒ እሞ ሮማ ሓፍተይ። ሓፍተይ ኣይትበለኒ። ዋ፣ ሰብ ዓሻ ኸኣ ዘረባኻ ሰሚዑ መሰታኻ ከይመስሎ። ዋ፣ መቸም ነዛ ነብስኺ ናብ ጓል 18 ዓመት ክትመልስያ ህርድግ ኢኺ ትብሊ ዘለኺ። እሞ የለን፣ ዕድሜኺ ወዲእኺ ናይ እንዳመን ዕድመ ክትበልዒ ደሊኺ? ወይለኸ ደኣ ንስኻ ዕድመ ዒፍ ኢልካ ጎቢጥካ መሬት ክትልሕስ ደሊኻ ዘለኻ እምበር፣ ኣነስ ኣለኹ ጌና። ዋ፣ ስምዒ እንዶ፣ ሕጂስ እንጌራኺ ሰንኪትኪ ጸብሕኺ ሰራሪሕኪ ወዲእኺ ኮንኪ ዲኺ ኣብዚ ተገቲርኪ ጠጠው ኢልኪ ዘለኺ? ዋ፣ ኣንቲ ንመን ኢና ክነግረልኪ? ወረ ንመን ኢና ተገፊዕና ክንብል? ዶ ዋላ ብሰንክኺ መንገዲ ገዛና ክንቅይር? ሳህለስ ብኣይ ተማሂርካ? ሕጂ ግርም ብሎኮ ዝኸፍት ዋርድያ ተረኺቡ። ከይድና፣ ከይድና፣ ሮማ ንዕበድ። ሄሎ፣ ኣምና። ሄሎ፣ ሄሎ። ሄሎ፣ ሄሎ፣ ኣምና፣ ከመይ ቀኒኻ? ሰላም ድዩ ኩሉ? ከመይ ቀኒኸን? ሰናይ፣ ሰናይ፣ ኣምና፣ ከመይ ቀኒኻ? ሳላኻ እንታይ ተሳኢኑ ንመዓልቲ ሰለስተ ግዜ ንበልዕ ኣለና። ከምኡ ኣይትበሊ፣ እንታይ ዶ ገይረ? ግቦይ እንድዩ። ኣይ፣ ጻማኻ ንፈድየሉ ዕድመ ይሃበና ደኣ እምበሪ፣ ጽቡቕ ግብርኻስ በዚ ዝፍደ ኣይኮነን። ሓደ ሰብ ንቤተሰቡ፣ ንዓጽመ ስግኡ፣ ንውላዱ ዝገብሮ ኩሉ ኣይጸባጸቦን እዩ። ፍቕሪ እዩ መኽሰቡ። ኦይ፣ ስእለ ሓወይ፣ ብዛዕባ ፍቕርስ ኣይትጠራጠር። ኣነን ጓልካን መሊኡ ዝፈስስ ፍቕሪ እዩ ዘለና። ናትኪ ደኣ ግበሪ እምበር፣ መዘከርታ ጓለይ ደኣ ኣበይ ትፈልጠኒ እያ ክጸልኣንን ክትፈትወንን? ኣታ ስእለ ሓወይ፣ ንዓኻ ተዘይፈለጠትካ ንኢድካ ትፈልጦ። ሮማ፣ ውዳሰ እሞ ጽንሓልኪ። ጓለይ ኣብቲ ትውዕለሉ ቦታ ከይደ ረኺበያ ነይረ። ምስ ሰብ ጽቡቕ ዲፕሎማሲ ይብላ። ዋ። ነዛ ክዛረባ ዕድል ከሊኣትኒ። ኢሂ፣ እንታይ ከፊእዋ? ከምኡ ኢላ ምዕባያ ኣይጸላእክዋ። ኣበይ እሞ ትፈልጠኒ ኮይና እያ። ዋ፣ ተቐቢላትኒ ከም ተራ ሰብ ብዝመስላ ገይራ ኣፋንያትኒ። ሓቃ ኣላ። ብዝኾነ፣ ከምኡ ዓይነት ጠባይ ሒዛ ምዕባያ ኣይጸላእክዋን። ኣብ ስራሕ ዘለዋ እምነትን ኣብ ነብሳ ዘለዋ ተኣማንነት ግን ኣድኒቐላ እየ። ንሱስ ሓቅኻ። ኣነ እውን ዓጽሚ ኣዲኣ ከይወግኣኒ፣ ኢድካ ከይሰብረካ ኢለ ብጽቡቕ እየ የዕብየልካ። ይኣምን፣ የቐንየለይ ሮማ ሓፍተይ። ሕጂ ግን ሓደ ነገር ሓሲበ ነይረ። ሕራይ፣ ጽቡቕ እንታይ ሓሲብካ? እቲ ቀዳማይ፣ ኣቦኣ ምዃነይ ከይሸራረፍኪ ብግልጺ ክትነግርያ። ካልኣይ ድማ ከተራኽብኒ እሞ ኮፍ ኣቢለ ክዘራረባ እደሊ ኣለኹ። ሳልሳይ ድማ ኣቦነተይ ብልቢ እንድሕር ተቐቢላቶ፣ ናይ ኣቦነት ሓላፍነት ተሰኪመ ከም ትደልዮን ከም ትሓስቦን ናብራ ከንብራ እሞ ውርሻ ኣፍሊጠ ድማ ደገ ክወስዳ እሓስብ ኣለኹ። ሄሎ፣ ሄሎ፣ መስመር ሕማቕ እዩ ዘሎ። ሄሎ፣ ሄሎ፣ ሄሎ። ዋ፣ ኣታ ኢድ በለኒ። እዚ ወይ ድዩ? እንታይ ክወስዳ ድዩ ዝበለ? እወይ፣ እንታይ ክብሎ እዩ ሕጂ ኸ? ሄሎ፣ ሰምዓካ ኣለኹ ስእለይ ሓወይ። ዝበልኩኺ ሰሚዕኽኒ መስለኒ። እወ፣ እወ፣ ሰሚዐካ እየ። የግዳሲ፣ እቲ ውሳኔ ብኢደይ ወይ ኣብ ኢድካ ኣይኮነን ዘሎ። ጽቡቕ። ከዘራርባ እንድየ ሽዑ ክነግረካ እየ። ጽቡቕ። ካልእ፣ እቲ ሰብኣይ ኣዲኣ ዝነበረ። መን? እቲ በዓል ካራስዋ ማህደረ ዝበሃል። ማህደረ? እንታይ ዝሰማዕኽዮ ነገር ኣለኪ ድዩ? ኦይ፣ ወሪድኒ ሮማ። እንታይ ክሰምዓሉ ደኣ? ገሊኡ ሰብ ኣሎ ብሎ፣ ገሊኡ ሰብ ድማ መይቱ ብሎ። ርግጸኛ ኣይኮንኩን። ኦኬ፣ ኦኬ፣ ቻው። ተረዲኡ። ሕራይ፣ ሕራይ፣ ሕራይ። ቻው፣ ቻው። ኣብሽር፣ ኣብሽር። ኣታ ነቢ! ጠዋል፣ ጠዋል ዓምና። ምናያ። ዓብየ። እታ ከምጣ በለኒ። ኣይንስክያ። እ? ኣይንስክያ። ንዓኹም። ንዓኹም። እታ ካልእ። ከምዚኣ ገይራስ ፈትፊታ ተብልዕ ሰበይቲ ትፍጠረልካ ዝወደይ፣ ሕራይ? ኣሜን። ብራቮ ዝወደይ። ሕጂ ትምህርትኻ ክትከይድ ኢኻ። ተራ ፈሲስካ። እዚ ምግቢ መደቀሲ ካይና ኣለዎ ድዩ? ንምንታይ ኢኺ እምበር እስኺ ወላዲተይ ተዘክርኒ? ዕድለኛ ኢኻ። ኣነ ወላዲትካ ይዘክረካ። ንስኻ ግን ፍጹም እኳ ኢኻ ወላዲየይ ደይትዘክረኒ። እሂ ነቢ፣ ብኹላስ ትገድፎ? ኖ፣ ኖ፣ ከምኡ ማለተይ ኣይኮነን። ኣነስ ኣብ ምንቅስቓሳተይ ትከታተልኒ፣ ካብ ስልጣናይ ከተካፍልኒ፣ ብኢደይን ብኢድክን እንዳበላዕኩ ዝያዳ ክጸግብ ትደሊ። ክስሕቕ ምሳይ ትስሕቒ፣ ክሓዝን ሓዘነይ ትካፈሊ። ሓልዮትኪ፣ ለውሃትኪ ልዕሊ ዓቕሚ ኮንኒ። ዋላ እዛ ንበልዓ ዘለና መኣዲ ንዓይ ፍልይቲ እያ። እንታይ እሞ ዘገርም ኣለዎ? እዛ ኣነ ዝገብራ ዘለኹ ንእሽተይ ነገር ኣብ ቦታይ ኣቲኻ ተትገብራ ነይርካ፣ ርግጸኛ እየ ዝያዳ ናተይ ንስኻ ምገበርካ። ምኽንያቱ ዝኾነ ሰብ ክገብሮ ዝኽእል ተራ ነገር እየ ገይረ። ደሓር ከኣ ኣብ ዘይንቡር ንቡር ክገብር ስለ ዝፈተንኩ ድዩ እዚ ኩሉ ዋጣ? ከመይ ማለት? ኣብዚ ጥልያን ጽባቐ ከተማና ኢሉ በዚ ፊዮሪ፣ በዚ ፎንታና ዘገይጾ ኣብ ባይታ ጨርቂ ኣንጺፈ፣ ብየማንናን ጸጋምናን ዝሓልፉ ሰባት እንዳተዓዘቡና ምምሳሐይ ድዩ እዚ ኩሉ ውዳሴ? እስኺ ድላይኪ በሊ። ኣነ ግን ኣብ ሓደ ሬስቶራንት ከም ዘብጻሕክኒ እየ ዝቖጽሮ። ምኽንያቱ ኩሉ ጽቡቕን ሕማቕን ኣብ ኣእምሮ እዩ ዝፍጠር። ነቲ ጽቡቕ ሕማቕ እዩ እንተኢልናዮ ሕማቕ እዩ። ነቲ ሕማቕ ድማ ጽቡቕ እዩ እንተኢልናዮ ጽቡቕ እዩ። ከመይ ጌርካ ኣብ መዓላኻ ተውዕሎ እዩ እቲ ምስጢር። ብጸገምካ መቸም ፍልስፍና ትተሓሓዛ ኢኻ። ብላዕ በል። ለፍላፊ። ኣይኮርሰካን። ኣበ ከይተቐንስ። ኣሕለካ። ኣጣብስከ። በል፣ ምቕራብ ምሳሕ ናባይ፣ ኣነ ምንጋፍን ድማ ናባኻ። ማዕርነት ካብዚኣ እያ ትጅምር። ዋላ ዓመት። መን? ኣነ። እንታይ ክትገብሪ መጺኺ? እንታይ እዩ ቁም ነገር ግን ጸወታኽን ዘይፍለጥ? በጃኺ በልዒ ኺዲ። ንዕዛ ገዛ ሓዊ ከይዳ ኣውድልና። ብለይ ንሱ ከነቀባጥር ልብና ጠፊእና ኣሎ እያ። ይቕሬታ። ረቢሸካ ምሽ? እዋእ። እንታይ ደኣ ኮንኪ ትነብዒ? ንስኺ ኸ ትነብዒ ዲኺ? ኣታ ሳህለ ሓወይ፣ ኣይከተማኽረኒ እንድየ መጺኤካ። እንታይ እሱ? ኣቦኣ ንመዘከርታ ጓለይ ክወስድ እየ ይብለኒ ኣሎ። መን? ማህደረ? ማህደረ? ዋ! ማህደረ ኣሎ ድዩ ብዛ ዓዲ? ዋ! ክህሉ እምበር ናበይ ደኣ ክትከዲ ደሊኽዮ? ስምዒ እስከ ክሓተኪ። ብጀካ ማህደረ እዛ ቆልዓ መን ኣቦ ኣለዋ ድዩ? ብዛዕባ መን ደኣ ትሓትኒ ኣለኺ? ኣቶ ስእላይ። ኣንታ እሱ ኸኣ ኣባ ኣሎ እዩ። ወይ ጉድ! እሞ እዛ ቆልዓ ደኣ ከም ሎተሪ ናብ መን እያ ክትወድቕ? እዋይ፣ ኣታ ሳህለ ሓወይ፣ ሕጂ ንዓ ንግዳይ ኣማኽረኒ። እንታይ ንምዃን እዩ? ዋ፣ መዘከርታይ ከይወስዱለይ። ንስኺ ኸኣ ሳልሰይቲ ተጫራቲ። እሞ እዛ ቆልዓ ደኣ ከም ቁርሲ ቡን ተቖሪሳ እያ ክትዕደለኩም። መዘከርታ፣ ንምንታይ ኣናሻዕ ትመላለሰኒ ዘላ? ኣብ ቀትሪ ስርሐይ፣ ኣብ ለይቲ ድቃሰይ፣ መንፈሳ ወትሩ ምሳይ ኣሎ። ኣነ ፍቕሪ ጓል ኣይፈልጥን እየ። ካብ ዝፍጠር ስጋብ እዛ ሰዓት እዚኣ፣ ምስ ዝኾነት ጓል ሄዋን ብፍቕሪ ተኣሳሲረ ኣይፈልጥን እየ። ሕጂ ግን ሓደጋ ወዲቕኒ። ንድንግል ልበይ ትፈታተን ሰብ ኣጋጢማትኒ። እንታይ እየ ዝገብሮ? መዘከርታ፣ ንመጀመርያ ግዜ ልበይ ዳህሰስኪ ጓል ሄዋን ኢኺ። ነዚ ድንግል ልበይ ተቐቢልኪ ከተሳስይዮ፣ ከተጋይሽዮ ፍቓደኛ ዲኺ? መዘከርታ፣ ካብ ነብሰይ ንላዕሊ እየ ዘፍቅረኪ። ንሕቶኻ ዝኸውን መልሲ ኣብ መዓልቲ ፍቑራት ክምለሰልካ እየ። እዚ ግን ቦታ ስራሕ እዩ። ካብዚ ተተኣለኻ ሕሽ። ስምዓኒ እንዶ፣ ኣነ ንዓ እንድየ ድሓታ ደለኹ፣ ንሳ ትመልሰለይ። ዋታ ሓወይ፣ ምስኒ ዋላ ካልእ ጉዳይ ኣለካ እዩ። መጃኒነይ ባይተላዕለል። ሰምዓኒ ኣለኻ ዲኻ? ኣነ ንዓ ሓታ ኣለኹ፣ ንሳ ትመልሰለይ። ሕጂ ግን በጃኻ ተኣለየልና። እስከ፣ እስከ፣ እስከ ድገማ። ኢዳ ኣራንሺ ትፈቱ እንዲያ? ኣራንሺ ዘይኮንኩ ዘይፈቱ፣ ከምዛ ክትገብሮ ዝጸናሕካ ሓራካት እየ ዘይፈቱ። ከመይ ገይረ? ንስኻ እንታይ ስለ ዝኾንካ ዲኻ ትፈትዋ? ሰብ ክቐርበኒ ወይ ክስሕቀኒ ከሎ ትኹሪ? እወ። እወ፣ ከምኣ እያ። ደሓን፣ ሎማዓንቲ ሰለጠን፣ ጽባሕ ድሕሪ ጽባሕ ኣሎ እንዶ። ንመዘከርታ ተፍቅራ ኢኻ፣ ሓቀይ ዶ? ቀጻሊ እየ እዚ ከባቢ ዝርእየካ። መኪና ዲኹንካ ክትሕጽብ ትመጽእ፣ ንዓኻ ክትርእየልካ ኢኻ ትመጽእ። መን? ብኸመይ ፈሊጥካ? መን ኢኻ እሞ ሽምካ? ኣነ? ሰለማዊ። ሰላማዊ? ወላ እኳ መልሓስካ ተገዲዱ ተሓሰወ፣ ዓይንኻ ግን ሓቂ ይዛረብ ዘሎ። ብዝኾነ ተፍቅራ ኢኻ። እወ፣ ብጣዕሚ እየ ዘፍቅራ። ኣነ ኸኣ በል ኣቦኣ እየ። ኣቦኣ እየ እብለካ ኣለኹ። መዘከርታ ጓለይ እያ። ከምቲ ንስኻ ብማዕዶ ብዓይኒ ፍቕሪ ትከታተላ፣ ኣነ ኸኣ ነገር ወላዲ ኮይኑኒ ኣማዕድየ ብዓይነይ ንዓኻ እከታተለካ። መዘከርታ ከይትጉዳእ ምእንታን። ዝኾነ ጽቡቕ ዕድል። ናይ ኣቦነት ሓላፍነት ተሰኪመ ከም ትደልዮን ከም ትሓስቦን ናብራ ከንብራ እሞ። ሃይ ማዘር። ውርሻ ኣፍሊጠ ድማ ደገ ክወስዳ ሓስብ ኣለኹ። ከመይ ውዒልኪ? ናይ ኣቦነት ሓላፍነት ተሰኪመ ከም ትደልዮን ከም ትሓስቦን ናብራ ከንብራ እሞ። ማዘር። ውርሻ ኣፍሊጠ ድማ ደገ ክወስዳ ሓስብ ኣለኹ። ወይ ኣቲ ክትረኽቢ። ዋ። እንታይ ደኣ ክንድዚ ሓሳብ? ንግዲ ገለ ክትጅምር ትሓስቢ ኣለኺ ዲኺ? ኣቶ ስእላይ። እንተዋይ ኣቶ ስእላይ ወኸዚ። ኣቶ ስእላይ መንእሰይ። ዋ። ከምኡ ኢለ ድየ ወይስ ባዕልኺ ኢኺ? ኦ፣ ማዘር። እንታይ ክዘረባ ሕውስውስ ኣቢልክዮ? ኣነ እኮ ይጥርጥረኪ እየ። ግዲ ንዓይ ከይነገርኪ ምስ ገሊኦም ቃል ኪዳን ክትኣስሪ ትሓስቢ ኣለኺ። ትምርዓዊ ዲኺ? ሓቅኺ ንስኺ ትላገጺ ኣለኺ። ኣነ ኸኣ ኣቦኺ ደዊሉ ጓለይ ክወስዳ እየ ስለ ዝበለኒ ከመይ ከም ዝወዓልኩ ባዕለይ ጥራይ እየ ዝፈልጦ። ኣቦ? ናይ መን ኣቦ? ኣበይ ዝነበረ ኣቦ? ንዓይ ክወስደኒ ክመጽእ። ኣይ ሮማየ ሽኮር፣ ሎሚ ዘረባ ተወዲእክስ ኣቦኻ ኣምጺኽለይ። እንታይ እሞ ክኾነኒ? ናይ ብልበይ መዘክርታ ጓለይ። ስጋታ ዝፈትዋ ሰነድ መሓዛ ይብለኪ ኣለኹ። ኣማዕድዩ ዝከታተለኪ ዝነበረ ወላዲኺ ሕጂ ክንዲ ሰብ ሰብ ዝኣኸልኪ ውላደይ ኢሉ መጸኪ ኣሎ። ኣነ ኸኣ እንታይ ከም ዝብሎ ጠፊእኒ። ጓልካ ናዲ፣ መዘከርታ ትበሃል ጓል የብልካን። ካልእ ትግርኛ እንተለዎ እውን ኣነ ብዘይ ኣቦይ ተፈጢረ። ከምቲ ኩሉ ወላዲ ቦየ ኣቦይ ኢለ ዝሕቆፎ ወላዲ የብለይ። ወይ ጸሊእክኒ ኢኺ፣ ክኸደልኪ ደሊኺ። ውይ፣ ጸላኢ ክትጸላእ። ኣቲ ሜዚ ጓለይ፣ ደይ ሳላኺ እየ ዝነብር ዘለኹ። እንታይ ደኣ እሞ፣ ኣብ ዘይሰዓቱ ገለ ዓይነት ኣርእስቲ ልዒልኪ። ሜዚ ጓለይ፣ ደይ ንስኺ ኢኺ ዘይትፈልጥዮ እምበር፣ ኣይ ብሳልኡ እንዲና ኣብዚ ዘለና። ኣነ ደኣ በየናይ ዓቕመይ ናይ ክራይ ገዛ፣ ናይ ክዳውንትኺ፣ ናይ ትምህርትኺ እንዳኸፈለ ንሱ እንድዩ ብዝብጻሕ ኣብጺሑኪ። ሕጂ ኸኣ ከመይ ኢለ እየ እሞ ውላድካ ናዲ ክብሎ? ኣነ ግን ንስኺ ብሓደራ ካብ ማማ ከም ዝተቐበልክንን ከም ዘዕበኽንን እየ ዝፈልጥ። ካብኡ ቀጺለ ድማ ብፋሕተርተር ክሳብዛ ዘለኹዋ ዓድኒ በጺሐ። ወይ ሸይጥክኒ ኢኺ። ኣነ ከይፈለጥኩ ዕርቡን በሊዕክለይ። ውይ! ኣቲ ክንደይ ትሓስሚ? ዋ፣ እንታይ ክረክብ? እሞ ኣነስ በሊ፣ ብዕጫይ ደኣ እምበር ብምርጫይ ኣብ ዝነበረ ነይሩ። ሕጂ ወላዲኺ እየ ኢሉኒ ዝመጸ። ዝቕበሎ መስለኪ? ዘገደኒ ሰብ እውን የብለይን። ሓቅኺ ንስኺስ እወ ዘገድደኪ ሰብ የለን። ኣነ ግን እግደድ። ንስኺ ደኣ ውሽጥኺ ዝፈልጦ ምስጢር ስለ ዘለኪ ርግኣት ስኢንኪ። እንተ ኣነ ግና ኣብቲ ናይ ውሉድን ውላድን ፍቕሩ ንኸይሃበ ራሕሪሕኒ ዝኸደ ወላዲ፣ ሕጂ ኣቦኺ እየ እንተበለኒ ዝሰምዕ እዝኒ ዝርሕርሕ ሕልና እውን የብለይን። ዋእ! እወ፣ ከምኡ ስለ ዝቐበጽክዎ ዝናፈቕ ይኹን ዝናደድ ኣቦ የብለይን። ወዲና መስለኒ። ከይደ ኣለኹ መደቀሲየይ። ወደይ፣ ሕጂ በቃ ሓራይ እዚኣ ተሸልም ከዚኣ። ማህር ሓወይ ከመይ ውዒልካ? ደሓን ዶ? ኪድ። መን እዩ ባባኺ? ባባ ባባ ይበልኒ። ኣነ ባባኺ ኣይኮንኩን። ግን ኣዴኻ ፈትያ ኣብ መንደቕ ኢልክኒ በልያ። ዋ። ኣንታ ክንደይ ትጭክን ኢኻ። እንታይ ገይራትካ ህፃን ቆልዓ ከምኡ ጌርካ ናዕኒዕካ ትድርብያ? ቁሩብ ሕልና የብልካን ድዩ? ሓንቲ ከይትዛረቢ። ኣነ እኮ ኣይኮንኩን እዛ ቆልዓ እዚኣ። ከይድኪ ንዝደቀልክሉ ሰብ ውላድካ እያ በልዮ። ናይ ማንም ደቃላ ኣኻኻቢ ኣይኮንኩን። ሕራይ? እዋ። እወ። ሰለስተ። ኣርባዕተ። እውይ፣ ተሳዒረ። እውይ። ኣይት። ሰለስተ። ሰለስተ። ሓንቲ። ሰላም መዘከርታ። እውይ። ኣምና፣ ደሓን ዶ? እንዲ፣ ኣብ መንጎ ጸወታ ዶ ረቢሸኪ? ኖ፣ ኖ፣ ጸገም የለን፣ ስራሕ እንድዩ። ከፊትካ ዲኻ? ኖ፣ ኖ፣ ከምታ ትጥዕመኪ ጌርኪ ግበሪ። ኣረ፣ እሺ። መኪናኻ መዘከርታ ኣይትሓጽበልካን እያ። እንካ እታ ንስኻ ሕጸበሉ። እሞ ኣነ መዘከርታ እንድየ ክትሓጽበለይ ደልየ። ዋታ ሓወይ፣ መኪናኻ ዲኻ ክትሕጽብ ደለኻ ዋላ ካልእ ጉዳይ ኣለካ እዩ? መኪና እዩ እምበር። በቃ እሞ፣ እሱ ይሕጸበልካ። እንታይ ኢኻ 10 ግዜ እንዳመጻኻ መዘከርታ መዘከርታ ተብዝሕ ዘለኻ? ሰሚዕኻ ኣለኻ? መኪናኻ ንምሕጻብ ሰብ ኣይትምረጽ ኢኻ። ኣማራጺ ተደሊኻ ኸኣ ላባጆ ከድካ ሕጽባ። ንዕናይ ኣቲ። መዘከርታ ጓለይ፣ ሓንሳብ ዶ ክረኽበኪ ከዘራርበኪ ደልየ ነይረ። እዋይ ሞሲባ! ብመንእሰያትን ኣረግቶትን እምበር ኣራግጽ ተወዲእና። ሃይ ፋዘር፣ ሰምዓኩም ኣለኹ፣ ተዛረቡ። እሞ ኣብታ ማኪና ኮይንና ዶ ብሕት ኢልና ክነዕልል? ይቕሬታ፣ ኣብ ዘይፈልጣ ማኪና ደይበ ኣይፈልጥን እየ። ደሓር ከኣ እንታይ ጸገም ኣለዎ ድዩ? ኣብዚ ኮይንና እንዶ ንዘራረብ። ሕራይ፣ ሕራይ፣ ጸገም የብሉን። መዘከርታ ጓለይ፣ ኣብዚ ቀጻሊ ዝመላለስ እኮ ንዓኺ ክረክብ፣ ገጽኪ ርእየ ውሽጠይ ክዓግብ፣ ተላሊና ክንቀራረብ ስለ ዝደለኹ እየ፣ ካልእ ኣይኮነን። ካልእ እንታይ ትሓዛ እታ ሰብኣይ? ደጋዊ ትርኢትካ ክቡር ረዚን ትመስል ነይርካ። ግን በንጻሩ ፎኪስ ሰብ ኢኻ። ኣንታ ወደይ፣ ብጌጋ ኢኻ ተረዲእካኒ ዘለኻ። በቃ፣ በቃ፣ ብስዕንጫል ቆልዓ ክትክሽክሽ ቁሩብ ኣይትሓፍርን ዲኻ? ኣቱም ሰባት፣ ስምንተኛሽ ዝብልዎ ግዜ ድና በጺሕና? ወይ ተኣምር! ኣብቲ ትቖርበሉን ትናሳሐሉን ዕድመስ ምስ ደቂ ደቅኻ ክትመጃላሕ ብእውነት ሓፊረልካ። ኣንታ ወደይ፣ ዘረባይ እኳ ከም ምስማዕ ኣቢኻኒ። ከምኡ ዘይኮነት ጉዳይ፣ ህደእ በል ኣይትሕረቕ። ስምዕኒ እሞ መዘከርታ ጓለይ። ከይትሕዛ ነገር ከይተምጽእ። ሽጣራኻ ድለ። ክትፈልጥ ከክንዳኻ ክንደይ ክረግሙን ክምርቑን እዮም ዝውዕሉ ዘለዉ። ሕጂ ንስኻ ጓለይ ኢኺ እንዳበልካ ከብድኻ ዘይበልዕ ዘረባ ኣይትዛረብ። ታለ። መዘከርታ ጓለይ። ኣነ ኣቦኺ እየ። ናይ ስጋ ወላዲኺ ኣቦኺ እየ። ናይ ስጋ ወላዲኺ። ታለ እዛ ሰብኣይ። ሕሱር ዝንጠልያ ሰብኣይ። ኣብ ዘይሓጢኣትና ከይተእትወና። መዘከርታ እምበኣር ጓለይ ስለ ዝበልኩኺሲ ብጎበዝ ዓዲ ሃገር ተድፍርኒ ኣለኺ። ኣዴኺ ተዝህሉ እምበር ከምዚ ጌርኪ ኣይምደፈርክንን። ደሓን ንሳ ተኾይና ኢደይስ ደሓን ይቕበሎ። ኣዴኺ ተዝህሉ እምበር ከምዚ ጌርኪ ኣይምደፈርክንን። ኣዴኺ ተዝህሉ እምበር ከምዚ ጌርኪ ኣይምደፈርክንን። መዘክር፣ መዚ፣ ደሓን ዲኻ? መዘክርታ። ባባ ሳልሕ፣ ባባ ሳልሕ፣ ማይ ባ፣ ማይ፣ መዘክርታ ተጸሊዋ ማይ። ጓለ፣ ካሲ። መሲ፣ መሲ። ማህደረ? ዎ ማህደረ። ብዝጠፋእኹ ከም ጨው ዝሓቅቕ ድዩ መሲልካ ነይሩ? ኖ፣ ሃንደበት እምበር ኮይኑኒ። ኣቶ ሰላይ፣ ሰበብ ዕንወት ሓዳረይ ንስኻ ምዃንካ ትፈልጥ ኢኻ። ቅድሚ ሕጂ ብሓዳረይ፣ ሕጂ ድማ ኣብ ጓለይ ጣልቃ ትኣትወኒ ኣለኻ። ንመዘከርታ ጓለይ፣ ፍረ ብርከይ ኢኺ፣ ጓለይ ኢኺ እናበልካ ከተገድዳ ጸኒሕካ። ንሳ ግን ኣይተቐበለትካን። ስለ ዝረሓቕካ ካብ መንገዳ፣ ሳዕቤኑ ከይከፍእ። እንታይ? መዘከርታ ጓልካ ኣይኮነትን፣ ጓለይ እውን ኣይኮነትን። እቲ ሓቂ ንሱ ጥራሕ እዩ ዝፈልጦ። ጓልካ ምዃና እንታይ ዶ መረጋገጺ ኣለካ እዩ? ስለ ዝረሓቕካ ካብ መንገዳ፣ እሳ ኣብ ዘላትሉ ቦታ ኣነ ኸኣ ኣብኡ ኣለኹ። ንዓይ ድማ ደመኛይ ምዃንካ ጽቡቕ ጌርካ ትፈልጥ ኢኻ። እዚ ደሓን ድዩ? ሊዛ ጓለይ፣ እንታይ ይስምዓኪ ኣሎ? ደሓን እየ ሕጂ ባባ ሳልሕ። እንታይ ጠንቂ ክሳብ ከምዚ ትኸውን? እንታይ ረኺብዋ? ሓደ ሰብኣይ ኣሎ። ቀጻሊ ናብዚ ቦታ እዚ እንዳመጸ ገንዘብ ክህባ ደልዩ። ሓንሳብ ከኣ ስራሕ ምሳይ ከጀምረኪ እየ ይብላ። ናይ ሎሚ ከኣ ሕሉፍ ሓሊፍዎስ ኣነ ኣቦኺ ንስኺ ጓለይ ምስ በላ ሃንደበት ፈረጥ ኢላ ወጊዓ። እቲ ኣነ ኣቦኺ እንዳበለ ዘሸግራ ዘሎ ሰብኣይ መን እዩ ትፈልጥዎ ዲኹም? ማኪና ሒዙ እንዳመጸ ሕጸብለይ እዩ ዝብላ። እንታይነቱ ግን ኣይንፈልጦን ኢና። በዓል መኪና ድማ እዩ። እወ። ወይ ጉድ። ደሓን በሉ። ክነጣይቐሉ ኢና። ሰላም፣ ኮፍ በሊ። መን እዩ ሽምኪ? ሰነድ እበሃል። እሞ ሰነድ፣ ምስዚ ትካልና ዝኸይድ እንታይ ዓይነት ሞያ ኣለኪ? ማለትሲ ንምዝራብ ክጥዕመና። ሞያ እኳ ወላ ሓንቲ ሞያ የብለይን፣ ግን ሞያ ተዘይብልኪ ደኣ እሞ ብምንታይ ክቆጽረኪ ንጽህና? ማለተይ ዝኾነ ናይ ጉልበት ስራሕ ክሰርሕ እኽእል እየ፣ ዋላ ጽሬት። ንስኺ ናይ ጽሬት? እወ። ኦኬ፣ ሕራይ፣ እወ፣ ሕራይ፣ ሕራይ። ኦኬ። ብራቮ ሰነድ፣ ጽቡቅ ጌርኪ ወጋጊንክዮ፣ የቐንየለይ። ብጣዕሚ እየ ዘመስግን። ኣይተመስግነኒ ዓምና፣ ስርሐይ እንድዩ። ገርም እዩ። ጽቡቅ፣ ጽቡቅ። ብጣዕሚ ጽቡቅ። ኦኬ። ሰነድ። ኣቤት። ናብ ሓንሳብ። ኦኬ። እዚአን ናይ ትራንስፖርት እየን፣ ናይ ተስተዋሓድ እየን። ኖ፣ ንዓምና ንግዚኡ ዝኸውን ገንዘብ ኣለኒ። ደሓን፣ እቲ ምሳኺ ዘሎ ንኻልእ ኮነኪ። እዚ ናተይ ደስ ክብለኒ ተቐበልኒ፣ ፕሊስ። ተቐበልኒ ዶ ወይ ናይ ኮይኑ እዩ? ናይ ኮይኑ። ሕራይ በል። ብጣዕሚ እየ ዘመስግን ዓምና። ንዓይ ምስጋና ዘድልዮ ኣይኮነን። ኦኬ። ኣቶ ሰላ በጃኹም ርድኡኒ። ዋ፣ ሰነድ። ጸገም ረኺበ። እንታይ ኮንኪ ሰነድ? ዋ፣ ሰብ ክሰምዓኪ ሰነድ። ዋ። ሄይ፣ እንታይ ጸገም? በዓል ቤተይ ሓደጋ ኣጓኒፉ ሆስፒታል ኣትዩ ኣሎ። ሕክምና ክግበረሉ እንተ ደኣ ኮይኑ ኸኣ 10,000 ብጥረ ገንዘብ ትሕጃ ትሕዙ ኢሎምና። ኣነ ኸኣ ዓቕሚ የብለይን። ሕጂ ዋላ ካብ ደሞዘይ ዝቑረጽ ከተለቅሑኒ እየ መጺአ። እዋ፣ በሊ ደሓን። እስኺ ጥራይ ኣይትረበሺ። ብመንገደይ ገለ ነገር ክገብር እየ። እስኺ ግን ከምኡ ኣይትኹኒ፣ ብርትዕ በሊ፣ ኣጆኺ፣ ኣጆኺ፣ ከምኡ ኣይትኹኒ ሰነድ። ብጣዕሚ እየ ዘመስግን ኣምላኽ። ጸገም የብሉን፣ ደሓን። ዝኾነ ፍታሕሲ ክነምጽእ ኢና። ስለምንታይ ኣብዚ ከም ዘመጻኹኺ ትፈልጢ ዶ? ኣይፈለጥኩን። ቀዳማይ ነገር ሕክምና ኣበይ በጺሕኩም ዘሎ ክትነግርኒ። እቲ ናይ ትሕጃ ገንዘብ ምስ ኣትሓዝካልና ግቡእ ሕክምንኡ ጀሚሩ ኣብ ደሓን ኩነታት እዩ ዘሎ። ኣብ ትሕቲ ፈጣሪ ኩሉ ብሳላኻ እዩ ዓምና። ህይወት በዓል ቤተይ ኣድሒንካለይ ኢኻ። ኣይተመስግንኒ፣ ዓቕመይ ዝፈቕዶ እየ ገይረ። ከምዚ ንስኺ ሕጂ ትሳቐይሉ፣ ትነብዕሉ፣ ላዕልን ታሕትን ትብልሉ፣ ከምኡ ትብለለይ በዓልቲ ቤት ኣላትኒ። ከምዚ ሕጂ በዓል ቤትኪ ሓደጋ ኣጓኒፍዎ ትጓይሉ ዘለኺ፣ ንሳ እውን ጸገም ኣጓኒፍዋ ሽግራ ክፍትሓላ ሃንቀው ኢላ እያ ትጽበ ዘላ። ግን ዕድል ኣይገበርናን። ሽግርናን ጸገምናን ክፈትሓልና ዝኽእል ሰብ ኣይረኸብናን። ስለምንታይ? ንሱ እዩ ደኣ ክፍትሓለይ ዘይከኣለ ሕንቅል ሕንቅሊተይ ኮይኑኒ ዘሎ። ዋጋ ሰናይ ግብርኻ ክኸፍል ዘይክእል ሕልና ኣልቦ ፍጡር ጥራይ እዩ። ንሱስ ሓቅኻ ኣለኻ። ደቂ ሰባት ብባህሪና ንዝግበረልና ጽቡቕ ግብሪ ረሳዕቲ ኢና። ግን እንታይ ድዩ እቲ ጸገም? ብዝኾነ ሰብ ክፍታሕ ዘይክእል ድዩ ኮይኑ? ፍታሕ እባ። ካብ ውሽጥኻ ጽቡቕ ክትገብር ኢልካ ዘይምብጋስ ጥራይ እዩ ጸገም። ከምዚ ከማኺ ንጹሃት ደቂ ኣንስትዮ ግን ንኽፍጽምኦ ጸገም የብለን። ኣነ ዝኽእሎ ዓቕሚ እንተ ደኣ ኮይኑ፣ ዋይ ኣይትጠራጠር ዓምና። ጥራይ ኣዝዘኒ። ርግጸኛ ዲኺ? ብዘይ ጥርጥር። ንኽገርመኪ፣ ኩለን ዝሓተትክወን ደቂ ኣንስትዮ ከምዚ ናትኪ ዓይነት መልሲ እየን ዝህባኒ። እቲ ካብአን ደልየ ሓገዝ ምስ ሓተትክወን ግን ገጸን ከማን ርእየን ኣይፈልጥን። ኩልና ሰባት ግን ሓደ ዓይነት ባህርን ርድኢትን የብልናን። ንሳተን ዝፈጸምኦ ጌጋ ኣነ ይደግሞ ንኸውን። መን ይፈልጥ፣ ብኣይ ክሳኻዕ ዝኽእል እንተኾይኑ ንኽፍጽመልካ ድልውቲ እየ። ሰነድ፣ ኣነ በዓል ሓዳር እየ። ኣዝየ ዘፍቅራን ዘኽብራን ልዕሊ ህይወተይ ኣብሊጸ ዝሪኣ በዓልቲ ሓዳር ኣለሃኒ። እንተኾነ ጎይታ መሊኡ ይህበካን እዩ። ቅድሚ ገለ ዓመታት ብሕክምና ብዘረጋገጽናዮ ሰበይተይ ክትወልድ ዘይትኽእል ዘርኢ ዘይብላ ምዃኑ እዩ ተሓቢሩና። እውይ በስመ ኣብ፣ ብጣዕሚ ሕማቕ ኣጋጣሚ። ንኽትድንግጽልና ኣይኮንኩን ዝነግረኪ ዘለኹ፣ ፍታሕ ክተምጽልና እዩ። ኣምላኽ መስገን ኣብ ናብራና ጸገም የብልናን፣ እኹል ታርፍ ሃብቲ ኣለና። ሃብቲ ብዘይ ውላድ ግን ውጽኢቱ ሽምካ ንቕድሜኻ ጥራይ ማለት እዩ። ሓቅኻ። ጸላኢና ሽሙ ንቕድሚኡ ይኹን። ስለዚ ምስ በዓልቲ ቤተይ ኣብ ሓደ መደምደምታ በጺሕና። ኣነ ናይ ምውላድ ጸገም ስለ ዘይብለይ፣ ኣብ እርጋንና ምርኩስና፣ ኣብ ጽምዋ ገዛና ጽላልና፣ ዘርእና ዝቕጽል፣ ብሽምና ዝጽዋዕ፣ ምስ ሞትና ድማ ወራሲና ዝኸውን ውላድ ደሊና። ምእንቲ ተበለጽቲ በላዕተኛታት ከይንኸውን። ግን እሞ ብኸመይ? ማለተይ ንመን ኢና ከነፍቅዳ? ሰነድ፣ ኣብ ካልእ ኣይትኺዲ። ፍቓደኛ ተኾንኪ፣ ንስኺ ጥራይ ኢኺ እዛ ሓሳብ ክትትግብርያ ትኽእሊ። መን? ኣነ? ኣነ ደኣ በዓልቲ ሓዳር እንድየ። በዓል ቤተይከ? ሰነድ፣ ብቕንዕና ተሓሲብክሉ ዘይከኣል ነገር የለን። ምኽንያቱ በዓል ቤትኪ ብዘጓነፎ ሓደጋ ሕቖኡ ተሃሪሙ እዩ ዘሎ። ዋላ ብሓገዝ ሓካይም ካብ ዓራት ተተስአ፣ ምስንካሉ ይተርፎን እዩ። ናይ ሕቖ ጸገም ዘለዎ ድማ ናይ ምውላድ ተኽእሎኡ እናጸበበ እናጸበበ እዩ ዝኸይድ። ስለዚ ሕሰብሉ፣ ክትወልዲ እንዳኸኣልኪ ብሰንኪ በዓል ቤትኪ ብዘይ ውላድ ከይትበሊ። ኣጎር ቫይታሚን ሲ ግሎዊንግ ኣይዛም ስክራብ ውጽኢት ቫይታሚን ሲ ኮይኑ፣ ብዕንፍሩር፣ ማዳ፣ በሰላን ካልእን ዝተሃስየ ወይ እውን ዝተፈላለየ ዓይነት ሕብሪ ዝውንን፣ ብረሃጽን ርስሓትን መናፊቱ ዝተዓብሰ፣ ዝነቐጸ ወይ እውን ዝደኸመን ኣዝዩ ተኣፋፍን ቆርበት ገጽ ምስ ዘሸግረና፣ ታሕተዋይ ክፋል ቆርበትና ከይተንከፈ፣ ርስሓትን ማዳን በሰላን ገጽ ኣልዩ፣ ንጹህን ጥዕንኡ ዝሓለወን ቆርበት ገጽ ክህልወና፣ ከምኡውን ሕብሪ ገጽና ክምለስን ይሕግዝ። ኣጎር ቫይታሚን ሲ ግሎዊንግ ስክራብ ሙሉእ ብሙሉእ ካብ ኣትክልቲ ዝተዋጽአ፣ ካብ ዝኾነ ዓይነት ሽታ ኮነ ኬሚካል ዝነጽሀ ኮይኑ፣ ዝተፈላለየ ዓይነት ባህሪ ንዝውንን ገጽን ንኽልቲኡ ጾታን ብማዕረ ዘገልግል ፍቱን መድሃኒት እዩ። ኣጎር ቫይታሚን ሲ ኣብ ሰሙን ሓንሳብ ወይ እውን ክልተ ግዜ ንግሆ ወይ እውን ምሸት ምስ እንጥቀመሉ፣ ኣብ ሓጺር ግዜ ዝተደወነ ተፈጥሮኣዊ ጽባቐ ገጽና ክመልስ ይኽእል። ኩሉ ዓይነት ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ክቕስለልካ። ጽናሕ፣ ጽናሕ፣ ክመጽእ እየ። ነዚ። ሕጂ ኸ ደሓን ዲኺ? ደሓን እየ። ካብ ዕግርግር ናይ ማርካቶ ብሕት ኢልና ክነዕልል ኢለ እኮ እየ ናብዚ ቦታ እዚ ሒዘኪ መፂአ። ኣብኡ ከለኺ ድማ ንፋስ ክትቅይሪ ኢለ እየ ናብዚ ቦታ እዚ ሒዘኪ መፂአ። ጽቡቕ ጌርካ። ንዓኻ ኸኣ ምሳይ ለኪመካ ምሽ? በጃኺ እባ ከምኡ ኣይትበልኒ። ከምዚ ክትብልኒ ከለኺ ተርሕቕኒ ዘለኺ ኮይኑ እዩ ዝስምዓኒ። መዚ፣ ቅድሚ ሕጂ ከምኡ ገብረኪ ነይሩ ወይስ? ሓደ ሓደ ግዜ ክጭነቕ ወይ ክስንብድ እንከለኹ ከምኡ ገብረኒ። እዚ ኸኣ ካብ ኣደይ ዝወረስክዎ እዩ። ከመይ ማለት? ሰነደይ ሃንደበት ክትጭነቕ ወይ ክትስንብድ እንከላ ሃለዋታ ክተጥፍእ እያ ትወድቕ ነይራ። ስምዒ፣ ካብዛ ሰዓት እዚኣ እዛ ቆልዓ ኣብዛ ገዛ ክሪኣ ኣይደልን እየ። ንመን ኢኻ ኣታ? ንዓ፣ ነዛ ኣቦኣ ዘይፍሉጥ ደቓላኺ። መዘከርታ ጓለይ? መዘከርታ? ቀደሙ ዘይንዑ ክዝክር ኢልኪ ኢኺ መዘከርታ ኢልኪ ኣውፂእኽላ። መዓስ ንዓይ ክተሐጉስ ኢልኪ ኮንኪ? ንስኻ ብድላይካ መንገዲ ተረዳእዮ። እንተ ኣነ ግን ነቲ ዘይጥዑም ጥዑም ዝመስለኒ ዝነበረ ህይወት ክልቴና መዘከርታይ ክትኮነኒ ኢለ እየ መዘከርታ ኣውፂኤላ። በቃ ተዛሪብኪ ገለ ኣእሚንክኒ ማለት ድዩ? ተባህልኪ ጥራሕ ግበሪ። ኬንኪ ነቲ ኣቦኣ ትብልዮ ሰብ ደርብይሉ። ተዘይኮነ ካብ ጽባሕ ንዓኽን ነዛ ቆልዓን ካብዚ ገዛ ባሕጒገ ከውጽኣክን እየ። ናይ እንዳ መን ኣቦ፣ ናይ እንዳ መን ኣደ ኢለ እየ ከናድየላ። እምበር ዝኸፍአ እንተኸፍአ ካባኻ ግን ኣይምኸፍአን። ስለዚ ነቲ ዝሓሸ ኢልኪ ዝሓሰብክዮ ወላዲ ኬድኪ ደርብይሉ። በቃ። ኣታ ቁሩብ፣ ቁሩብ ናይ ወላዲ ርህራሄ የብልካን ድዩ? ንገዛእ ጓልካስ ኣብ ዋጋ ዕዳጋ ተእቱ? ክንደይ ክትጭክን ኢኻ? ወላዲ ወላዲ ትበልኒ። ኣነ ወላዲ ኣይኮንኩን። እዛ ቆልዓ እዚኣ ንዓኻ ሓቂ እያ። ንዓይ ግን እምነተይ ኣይኮነትን። ደሓን፣ ሓንቲ መዓልቲ ግን እንተ ብሕልና እንተ ብግዴታ ውላድካ ምዃና ፈቲኻ ከይፈተኻ ክትቅበላ ኢኻ። እስከ፣ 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 እስከ። ምስ ማንም ዓበበል ክትብሊ ዝደቐልክያ ደቓላኺ ብጀካኺ ዝፈልጣ የለን። ኣነ ኸኣ መጓሓፊኺ ኣይኮንኩን። መጓሓፊኺ ድለዪ። ኣነ ማህደረ ኣነ ንፍረ ብርከይ ኣብ ሓንቲ ቋሕ ሰብ እየ ፈልየ ዝፈልጦ። ስለዚ ኣነ ኣቦ ኣይኮንኩን እብለኪ ኣለኹ፣ ኣቦ ኣይኮንኩን። ኣቦ ድለይላ። ኣቦ ኣይኮንኩን እብለኪ ኣለኹ። ኣቦ ኣቦ ኣይትበልኒ። ካብ ማንም ደቂልካ መጺኻ ኣቦ ኣቦ፣ ኣነ ኣይርድኣንን እዩ በቃ። ኣቦ ኣይኮንኩን እብለኪ ኣለኹ፣ ኣነ ኣቦ ኣይኮንኩን። ዋ! መዚ። መዚ። ኣበይ ደኣ ተሸሪፍኪ ጸኒሕኪ? ምሳኻ ጸኒሐ ጥራሕ ከይትብልኒ። ማማየ፣ ማማየ ናፊቐያ። ሰነደይ፣ ምስክነይቲ። ሓንቲ መዓልቲ ከም ሰብ እፎይ ኢላ ከይዓረፈት ሓሊፋ። ብሰንኪ ዕግርግር ናይ ወላዲየ ሕጉስ ህይወት፣ ቅሱን ናብራ ኣይነበራን። ምስክነይቲ። ኣይትተዓደሎ። ንሱ እዩ ነይሩ ትዕድልታ። ብዛዕባ ወላዲትኪ ጽቡቕን ሕማቕን ክተዕልልና ከለኺ፣ ብዛዕባ ወላዲተይ ኮይኑ እዩ ክስምዐኒ ጸኒሑ። ለካስ ኩለን ኣዴታት ኣብ ልዕሊ ውላደን ሓልዮትን ፍቕርን እዩ ዘለወን። እሂ ንዓኻ ኸ? ኣዴኻ ምሳኻ ደይኮነትን ትነብር? ኣነ እውን ከም ናትኪ ወላዲተይ ብህፃነይ ከላ እያ ኣዕሪፋ። እውይ በስመ ኣብ። ለካ እንዶ ኣነ ንስኻ ብዙሕ ዘመሳስል ነገር ኣለና። ነቢ፣ ሓዘንካ ምቕስቃስ ከይከውን ደኣ እምበር ብሕማም ድያ ዓሪፋ? እንታይ ደኣ? ብሓደጋ? ኣነ ካልኣይ ዘይብለይ ንስድራይ ሓደ እየ። ባባ ድማ ክፍሊ ሕሳብ ናይ ሓደ ትካል ብምንባሩ ናብራና ኣዝዩ ምቹእ እዩ ነይሩ። ብናይ ህፃን ልቦና ክጥምቶ ከለኹ ኣብ ውሽጢ ቤትና ፍሉይ ፍቕርን ምክብባርን ከም ዝነበረና እዩ ዝርድአኒ። ከምዚ እንዳነበርና ከለና ሓደ መዓልቲ ባባ ካብ ስራሕ ብጭንቀት ተዋጢሩ እዩ መፂኡ። እሂና ማሕደር ሓወይ፣ ደሓን ዲኻ? ሕማቕ ኣለኹ ናዘሬት ሓፍተይ። እንታይ ተረኺቡ? ኣብ ትካልና ዓመታዊ ጸብጻብ ክግበር ውዒሉ። ካብ ሕሳበይ ገንዘብ ተጎዳዲሉ ኣሎ። ባላንስ ምምጻእ ኣብዩኒ። ብጣዕሚ እየ ተጨኒቐ ዘለኹ። እንታይ እሞ ጸገም ኣለዎ? ዓመታዊ ዶ ኣይኮነን ሕሳብኩም ክብን ለጠቕን ዝብለሉ? እቲ ናይ ሎም ዓመት ክሳራ ኸኣ ብናይ ዓሚ መኽሰብ ይሽፈን። እንታይ ደጨንቕ ኣለካ? ንስኺ ከም ትሓስብዮ ዘለኺ ኣይኮነን። እቲ ተፈጢሩ ዘሎ ምዝባዕ ናይ ሕሳብ፣ ናይ ዘለውን ናይ ዝሃለኹን ንብረት ጸብጻብ ተገይሩ ናይ 500,000 ናቕፋ ጋግ ፈጢሩ ኣሎ። ናይዚ ክሳራ እዚ ኸኣ ተሓታቲ ኣነ እየ። ዋ፣ እስኻ ደኣ ኣይበላዕካ ኣይሰተኻ፣ ብምንታይ ክትሕተት? ሓላፊ ክፍሊ ሕሳብ ናይ ትካል እንድየ። ኣነ እየ ዝሕተት እምበር መን ደኣ ክሕተት ኣሎ? እንታይ ድዮም ኢሎም እቶም ሰራሕተኛታት? ብሸለልትነቱ እዩ ተጠፋፊኡ ዘሎ እዚ ገንዘብ እዚ፣ ተሓታቲ ንሱ እዩ ኢሎም ክዛረቡ ክሓምዩኒ እንከለዉ ምላሽ ክህቦም ኣይከኣልኩን። ስለምንታይ እሞ? እንታይ ኾንካ ደይትምልሰሎም? እቲ ገንዘብ ኣበይ ከም ዝጠፍአ ትፈልጦ ነገር ኣለካ ድዩ? ሓቆም እዮም። ንሕና ኣብ ናይ መዋእል ናይ ስራሕ ዕድሜና ብፋክቱር ኢና ኣታውን ወጻእን ንገብር ኔርና። ሕጂ ግን ናይ ዝተገዝኡን ናይ ዝተሸጡን ፋክቱር ከይተጻሕፈ ጸኒሑ፣ ከይተመዝገበ ሓሊፉ ጸኒሑ። እዚ ኸኣ ብበላሕቲ ሰራሕተኛታት ናይቲ ገዛ ዝተፈጸመ ስርቂ እዩ። ኣበይ እሞ? ኣበይ እሞ መርትዖታቶም ተዝረክብ ኣብ ሕጊ መቕረብክዎም ነይረ። ግን እቲ መርትዖ የለን። ካበይ ይምጻእ? ተጻዊቶምለይ እባ። ደሓን፣ ደሓን። ማህደረ። ኣምላኽ ይፈልጥ። ኣቐዲምካ ጥራሕ እስኻ ነብስኻ ኣይተጨንቕ። ድሕሪኡ ባባ ናይቲ ዝጠፍኦ ገንዘብ መርትዖ ሒዙ ነቶም ሰረቕቲ ድማ ክረኽቦም ስለ ዘይከኣለ መጠን እቲ ሕሳብ 500,000 ናቕፋ ተቐጺዑ። ዓቕሚ ድማ ስለ ዘይነበሮ ን5 ዓመት ተፈሪዱ። ኤህ፣ ካልኦት ዝገበርዎስ ንሱ ተፈሪድሉ? ግን ስምዓኒ እንዶ፣ ነቶም ሰረቕቲ ተኸታቲሉ ንኽረኽቦም ንምንታይ ግዜ ዘይሃብዎ? ዋቲ መዛ ዓይነ፣ ብሕቶ እባ ኣይተዋጥርኒ። ኣነ እውን ኣብቲ ግዜ እቲ እኳ ህፃን ወዲ 2 ዓመት እየ ነይረ። ኦይ፣ ሶሪ፣ ህፃን እባ ኢኻ ነይርካ። ስለዚስ ማማኻ ኣዕሊላትካ ማለት እዩ። ማማየ እውን ክተዕልለኒ ዕድል ኣይረኸበትን። ቀልጢፋ እያ ተቖጺዓ። ብድሕሪ ሞት ማማ ኣነ እንዳ ኣባሓጎይ እየ ዓብየ። ኣብቲ ገዛ እቲ ቀጻሊ ይዕለለሉ ስለ ዝነበረ ካብ ዕላላቶም እየ ክርዳእ ክኢለ። ምኽንያቱ ስድራ ቤት ማማን ባባን ናይ ደም ጽልኢ ስለ ዝነበሮም ንባባ ብሕማቕ ሽምን ቅርሕንትን እዮም ዘልዕልዎ ነይሮም። ክሳብ እታ ብሞት ዝዓርፉላ ግዜ። ኢሂ፣ ማማኻ ብሰንኪ ባባኻ ድያ ዓሪፋ? እቲ ጉዳይ ከመይ ይመስለኪ? መቸም ኣነ ናብዛ ዓለም ሃ ኢለ እግረይ ካብ ዘንበርኩላ ህይወት ጀሚሩ ሕማቕ እንዳረኣኹ ብስቓይ ዓብየ። ባባ ናይ ፍርዲ ግዜኡ ወዲኡ ንገዛና ክመጽእ ከሎ እቲ ናይ ቀደም ምስሉ ተቐይሩ ተደዋዊኑ እዩ መጺኡ። ሂቲ ናዝሬት። ደሓን ዶ? ሃየ። ከመይ ቀኒኻ? ነቢ ወደይ። ነቢ ወደይ ንዓኻ ሰላም ዘሎ? ባባኻ እኮ እዩ። ረሲዕካዮ ዲኻ? እዋይ፣ ይርስዓኒ እዩ። ወዲ 2 ዓመት ከሎ ዝገደፍኮ ወዲ 7 ዓመት ኮይኑ ጸኒሕኒ። ኣንቲ 7 ዓመት፣ 5 ዓመት ኮ ብዘይ በላዕና ገንዘብ ኣሲሮምና። ነቢ ወደይ። ሂቲ። ንዓመት በዚ ኾ ማይ ከወዓዒልካ ተሓጻጺብካ ምሳሕካ ትበልዕ። ሕራይ። ኣነ ኸኣ ምስ ጎበዝ ወደይ ነዕልል። ነቢ ወደይ፣ ረሲዕካኒ ዲኻ? ኣነ እኮ ባባኻ እየ። ነቢ ወደይ ደቅስ፣ ሕራይ። ማማ፣ ሓንቲ ግዜ እባ ምስ ሄደ። ሎሚ ባባኻ ጽበየኒ ስለ ዘሎ ኣብ መደቀሲና እዩ ድቅስ ዝወደይ፣ ሕራይ። ሕራይ። ጽባሕ ግን ምሳኻ ክድቅስ እየ። ሕራይ። ሕራይ ዶ? ሕራይ። ሕጂ ግን ብሩኽ ለይቲ ዝወደይ፣ ደቅስ። ንስኻ ባባይ ኣይኮንካን። ባባይ እቲ ምሸት ምሸት ምስ ማማ ድቅስ እዩ። እዋ፣ ኣነ እንድየ ባባኻ። ብጀካይ ካልእ ባባ ኣለካ? እወ ኣለኒ። እዋ፣ መዓስ መዓስ ዛ መጽእ? ምሸት ምሸት መጽእ፣ ምስ ማማ ኸዓ ይሓድር። ሃ? ምሸት ምሸት መጽእ፣ ምስ ማማኻ ኸዓ ሓድር? እወ። ዋ፣ ሓንቲ ቆልዓ እኮ ናይ ልቢ ይዛረብ። ቆልዓ ይሕሱን እዩ። ዋ፣ ገዛይ ብድሕረይ ብሰብኣይ ኣድፊራቶ ማለት ድዩ? ቆልዓ ኸዓ ዝረኣየ ይዛረብ። ውይ፣ ኣነ ማህደረ መጻወቲኣ ኮይነ። ንዓበል ማህደረ ሓወይ፣ ቀራሪበልካ ኣለኹ፣ ሻወር ግበር። ስምዒ እስከ ንስኺ፣ ድሕሪ ኣብዚ ገዛ ሰብ ይኣቱ ነይሩ ድዩ? በስመ ኣብ፣ ናይ ምንታይ ሰብኣይ? እንድዒ ንስኺ ትፈልጥዮ። ብድሕሪ ኣብዚ ገዛ ሰብኣይ ትእትዊ ነይርኪ። መን፣ ኣነ? እወ ንስኺ። ውይ፣ ኣታ ማህደር ሓወይ፣ እንታይ ዶ ኮይንካ? እግርኻ ከይመጸ? ኪዳነይ ኣኽቢረ ክንዲ ተጸበኹኻስ ንኸምዚ ጠርጢርካኒ? ተጋጊኻ ማህደር ሓወይ። ትም በሊ! ለኽባጥ! ብድሕሪ ኣብዛ ገዛ ዝኾነ ሰብኣይ ይኣቱ ተነይሩ ወይ ንኺ። ኣይኣተወን ማህደር ሓወይ። ህድእ እሞ በል። ታሊ! ንመዘክርታ ጓለይ ክረኽባ ኢለ ናብቲ ቦታ ከደልካ። ልክዕ ከም ሰብ ቆጸራ ምስ ኣቶ ሰላይ ጎፎ ጎፎ ኣብኡ ንራኸበልካ። ኧረ። ቀዲሙ ናብቲ ቦታ ስለ ዝበጽሐ ግን ንመዘክርታ ሒዙ ከዘራርባ ከጨንቓ ከሎ ኣማዕድየ ደው ኢለ ሪኦ ኣለኹ። ብድሕሪኡ ዘረብኡ ጸሊኣቶ እያ መስለኒ፣ ሃንደበት ትሓመልካ እሞ ጥብ ኢላ ትወድቕ። ከብዲ ወላዲ ኮይኑኒ ከመይ ኢለ ሰንቢደ መስለካ? መዘከርታ ካብ ኣዲኣ ሰነድ ዝወረሰቶ ክትሓርቕ ወይ ክትጭነቕ ከላ ከምኡ ይገብራ እንታይ የውድቓ። እቲ ቆልዓ ኣብዚ ከባቢና ከላ ከምኡ ክገብራ ከሎ ብጣዕሚ እዩ ደሰንብደና ነይሩ። እዚ ዳሕራይ ዳሕራይ እኳ እንዳለመድናዮ ከድና። ግን ክሓተካ እንዶ፣ እቲ ሽዑ ንመዘክርታ ተሰኪሙ ናብ ገዛኻ ሒዝዋ ዝመጽእ መንእሰይ እንታዋይ እዩ ትፈልጦ? እሱ ደኣ መሳርሕታ መዋዕልታ እዩ። ኣብዚ ከባቢና ምስ ስድርኡ እንዲ ዝቕመጥ ነይሩ። ምሽክናይ ቆልዓ ስድርኡ ብሓደ ምስ ተጎድእዎ በይኑ ክቕመጥ ጀሚሩ። ከመይ ጥቁቕ ቆልዓ መስለካ። ኣነ የላልየዮም። መዘከርታ ከኣ ካብ ምስ ሮማ ርኡዩ ዘይርእዩ ስሙዑ ዘይስምዑ እንዳረኣየት ሕማቕ ካብ ትመሃር ኢለሲ። ዋእ፣ ሓደ መዘናግዒ ኾና፣ ካልኣይ መልመዲ ስራሕ መውቅዒ ንፋስ ይኾና ኢለሲ ምሳኻትኩም ኣውዕልዋ ኢለዮም። ከምዛ ሓብቱ ጽቡቕ ገይሩ ዝከናኸና። ጽቡቕ ጌርካ። ንኸገርመካ ግን መዘከርታ ኣብቲ ከባቢ ምውዓላ ንኣቶ ሰላይ ብቐሊሉ ንኽረኽባ ጥጡሕ መንገዲ እዩ ተኸፊትሉ። እንታይ ደኣ ስንብዲ? ሓድሽ መጻኢ ድየ? ዶስ ሰብ ኣለኪ ኮይኑ? ኣይኮነን። ከም ቀደምካ ቴሌፎን ደዊልካ መጻእ ኣለኩ ስለ ዘይበልካኒ። እሞ ክኣቱ ተፍቅድለይ ዲኺ? እንቶ፣ መቸም ሮማ ምስ ኣቶ ሰላይ ጽቡቕ ዝምድና ከም ዘለዋ ኩላህና ንፈልጦ ሓቂ እዩ። ሮማ ኸኣ ኣዝያ፣ ኣዝያ፣ ኣዝያ ፊታዊት ገንዘብ እያ። ንገንዘብ ክትብል ዋላ ኣብ ጉድጓድ ኣንጭዋ ትኣቱ። ስለዚ ንገንዘብ ክትብል እቲ ሓቂ እናፈለጠቶ ንመዘከርታ ጓል ኣቶ ስእላይ ኢኺ ኢላ ንኽተእምና ዋላ ሓንቲ ጸገም የብላን። ምኽንያቱ ኸኣ ንስኻ ኣብዚ ምህላውካ ኸኣ ብጥርጣረ በጺሓቶ ኣላ። ብኸመይ? እንድዒ ንዓይ ጎቦ ጎቦ ኢላ ሓቲታትኒ እያ። ኣነን ሮማን እኮ ብወላ ሓንቲ መገዲ ተራኺብና ኣይንፈልጥን ኢና። ኣብዚ ከም ዘለኹ ብኸመይ ክትፈልጥ ትኽእል? ንዓይ ጎቦ ጎቦ ኢላ ሓቲታትኒ እንድያ። ኣብዚ ምህላወይ ሮማ ክትፈልጥ የብላን ስለ ዝበልካኒ፣ ኣነ ዋላ ሓንቲ ከም ዘይፈልጥ እየ ነጊረያ። እንተኾነ ግን ወረ ይሕባእኒ፣ ብኻልእ መንገዲ ክትፈልጥ እያ ዝብል ግምት ኣለኒ። ኣንታ ወ፣ ምስ ኣቶ ስእላይ እኮ ኣብ ማርካቶ ተራኺብና ኔርና ኢና። ምናልባት ኣቶ ስእላይ ዶ? ረቢዮ። እወ። ሰሚዕኺ ሮማ፣ ምስ ማህደረ ኣብ ሜርካቶ ገጽ ንገጽ ተራኺብና ኔርና። ኣብቲ ቦታ ስለምንታይ መጺኡ፣ ብኸመይ መጺኡ ንጹር እዩ። ንዓ ነታ ቆልዓ ንምህዳን እዩ። መዘከርታ እኮ እሞ ማህደረ ዝበሃል ከም ኣቦኣ ኣይትፈልጦን እያ። ትርፊ ከም ቀታሊ ኣዲኣ። እዚ ወላዲኺ ኢለ ቀስ ኢለ ከእምነልካ እየ። ዓቕሊ ጥራሕ ግበር። ክሳብ መዓስ? ግዜ የብልናን። ሰሚዕኺ ሮማ? እቲ ደስጋእ ዝነበረ ሰብ ዓዲ ኣትዩ ኣሎ። ሽሕ ግዜ ሰብ ሞት ኣዲኣ ምዃኑ ትፈልጥ እንተኾነት፣ ኣነ ምዃነይ ሓቀኛ ኣቦኣ ግን ክትፈልጥ እደሊ ኣለኹ። ግን እዚ እዩ ቀንዲ ወላዲኺ፣ እዚ ኣይኮነን ቀንዲ ወላዲኺ ኢልካ ከተእምና ግዜ ዝወስድ እዩ። ስማዕ ማህደረይ፣ እቲ ውድድር ድሮ ተጀሚሩ ኣሎ። ሮማን ኣቶ ስእላይ ንመዘከርታ ሓባቢሎም ከየእመንዋ ከለዉ፣ ብዘይ ዝኾነ ይኹን ቅድመ ኩነት ረኺብካ ኣዘራርባ። እወ፣ ጌጋኻ ኣሪምካ፣ ካብ ሓጢኣትካ ተናሲሕካ፣ ኣብ ጥምቀታ ዝኸተምካ ብደምን ስጋን ሓቀኛ ኣቦኣ ምዃንካ ነጊርካ እምና። ኣነ ኸኣ ክሕግዘካ እየ። ኣንታ ሳህለ፣ ፈሪሀ እንደሞ። ወላዲ ንውሉዱ ክፈርህ ኣይረድ እዩ። ኣነ ደኣ ንመዘከርታ ጓለይ ከመይ ገይረ ረኺበ፣ ምዒደ ከም ዘእምና ጭንቕ ኢላትኒ ዘላ። እቲ ሓቂ ውሽጥኻ እኮ እዩ ዘሎ። ኣቦ ንኽትከውን ከኣ ዝጎደለካ ነገር የለን። ስለዚ እሱ እዩ መሳርሒኻ። ቅረባ። ከም ዝተሓስቦ ዘለኻ ዘይኮነ ካልእ ኮይኑ እውን ክጸንሓካ ይኽእል ይኸውን። መን ዶ ፈልጥ ብጸጋ ዝተቐበለትካሲ? ይግበረለይ እስከ፣ ይግበረለይ። ኣይመስለንን። ንማህደረ ብጸጋ ትቕበሎ እያ ዝብል እምነት የብለይ። ተተቐቢላቶ ኸኣ ዘይንኹላትና ክሳራ እንዳኣሉ። እሞ ከይቀደመና ክንቅድሞ ኣለና። ከምቲ ንዓይ መጺኡ ዝሃደደኒ፣ ንዓኡ እውን ኣፈራርዩ ክእምና ስለ ዝኽእል። እዚ ኩሉ ዓመታት ጓለይ ኢለ ኣሚነ፣ ናይ ወላዲ ኩሉ ኣማሊኤ፣ ኣብዚ ብጻሕ ኣብጺሐያሲ፣ እዚ ዘይጠቅም ሰብ ሕጂ መጺኡ ጃም ክኣትወኒ፣ ናይ ሞት ሞት እዩ። እሞ ሕጂ እንታይ ተገበርና ሓይሽ? ኣነ ምዃኑ ሓቀኛ ኣቦኣ ትእምን እያ። እንታይ ሕቶ ኢኺ ትሓትኒ ዘለኺ? ኣነ እንድየ ኣቦኣ። ንሳ እኮ እሞ እዚ ኩሉ ዓመታት ኣበይ ነይሮም እያ ትብል ዘላ። ኣበይ ነይሩ በልዮ ንዕኡ። ምሳይ ኣይትሓውስዮ። እንታይ ገባራይ? ደሓን ይቕሬታ ተጋግየ። እዚ ኩሉ ዓመታት ኣበይ ነይሩ ተበለትንስ እንታይ ክብላ እየ? መን? ኣነ? እዋ፣ እወ፣ ብዛዕባ መን ዲና ንዛረብ ዘለና? ኣቶ ስእላይ ንመዘከርታ ንገዝኡ ወሲዱ ኣብ ትሕቲኡ ዘይምዕባዩ ቀንዲ ምኽንያት ኮይኑ ዝስምዓኒ፣ ቀዳማይ፣ እቲ ናይ ቤተክርስትያን መዛግብቲ ናይ ጥምቀት ዶኮሜንትታት ሕጋዊ ኣቦኣ ንስኻ ምዃንካ ጥራይ እዩ ዝፍለጥ። ካልኣይ፣ እታ ሕጋዊት በዓልቲ ቤቱ ኣብቲ እዋን እቲ ብኣጋ ምስ ተኾልፈቶ፣ እግሪ እግራ ውላደይ ዝብላ ህፃን ኣምፂኡ ኣብቲ ገዛ ከዕቢ እንተ ደኣ ጀሚሩ፣ ብቤተሰብ ናይ መዋቲት በዓልቲ ቤቱ ክመጾ ዝኽእል ሽግር ኣብ ግምት ብምእታው፣ ኣብቲ ዘላቶ ቦታ ተሓቢኣ ክትዓብየሉ ስለ ዝደለየ ክኸውን ይኽእል እዩ። ወይ ጉድ! ኣንታ ሳህለ፣ እንታይ እቲ ወይ እዚ ኩሉ ዕንክሊል? ካብ ዘይውላዱ ውላደይ ኢሉ ካብ ምዕባይ፣ ናተይ ዝብሎ ወሊዱ ምዕባይ ምሓሾን። ኣነ እቲ ምስጢር እዚ ክብል ተዘይከኣልኩ፣ በዓልቲ ቤት ኣቶ ስእላይ ግን ዘይትወልድ መኻን ምዃና እዩ ኣብዚ ከባቢ ዝዕለል። ስለዚ ነዚ ኩሉ ሃብቱ ወራሲት ንምርካብ ዝፈጠሮ ብልሓት ክኸውን ይኽእል እዩ። ኣብዚ ኣለካ ዘረባ። በቃ ንሱ እቲ ሓቂ ሮማ። 1000 ዓመት ዝጸንሕ ፍጡር የብልናን። ኣነ ድማ ጽባሕ እንታይ ይኸውን ኣይፈልጥን እየ። ስለዚ ምስ ሕጋዊ ጠበቓይ መዘከርታ ሙሉእ ሙሉእ ጓለይን ወራሲተይን ምዃና ብክታመይ ኣረጋጊጸሉ ኣለኹ። ንሱ ድማ ሕጋዊ ሰነድ ምእንታን ክለብስ፣ ኣብ መንጎና ዘሎ ናይ ስጋ ቅርርብ ኣብ ናይ ሕጊ ቦታ ኬድና ክጸድቕ ኣለዎ በሃላይ እየ። ኣሃ፣ እዚ ክኸውን እንተኾይኑስ መዘከርታ ሃንጎፋይ ኢሉ ክትቅበለካ ኣለዋ ማለት እዩ። በቃ፣ እሱ እዩ እቲ ሓቂ። ዝያዳ ብዘይ ዋዕል ሕደር ክገብራ እየ። ጽቡቕ። ስለዚ እያ ኸኣ ግዜ የብልናን ዝበልኩኺ። ሕራይ በቃ ስእላይ ሓወይ፣ ክገብራ እየ። እሞ ክኸይድ። እሞ ሻሂ ቡን ደኣ ከይገበርኩ ክትከይድ? ደሓን፣ ደሓን፣ ክኸይድ። ደሓር ክርድኣካ ዘለዎ፣ ኣብ ዘለናዮ ዘመን ይትረፍ ውላደይ ኢልካ ንዝኣመንካሉ ሰብ ኣይኮነን፣ ከም ውላድካ ንዘዕበኻያ ከልቢ እውን ከተውርሶ ዝኽልክለካ ዋላ ሓደ ሰብ የለን። ኣነ ማህደር ኣነ እሞ ኣነ ብህይወት ከለኹሲ ብዘይጠቅም ሃብቲ ናይ ስእላይ ጓለይ ክሽየጥ ክርኢ ኣየፍቅድን እየ። ኣነ እኮ በዚ ወዲ ክንዝን ክልተ ነሰይ ዝኸሰርኩ ፍጡር እየ። ሕጂ ከዓሲ ፍረ ብርከይ ዝኾነት ጓለይ ኣብ ቅድመይ ዋ! እዛ መሬት ወይ ኣነ ወይ ስእላይ ይነብራ ማለት። ኣንታ ስእልካ ስምዒታዊ ትኹን። ብምርዳእ ክፍታሕ ዝኽእል ነገር ብቋንቋ ነገር ጥራይ ኣይትጠምቶ። ዋ፣ ማህደረ፣ መዋእልካ ስምዒታዊ ኾንካ ብዝፈጸምካዮ ገበናት ዘይኮንካን ኣብ ፈቐዶ ቤት ማሕቡስን ዓድታትን ኮለል ክትብል ጸኒሕካ። ሃ፣ ሕጂ ምስ ተረጋጋእካ ደቀይ ክትብል ምስ ጀመርካ ከምኡ ትሓስብ? ነውሪ እንድዩ። እታ ቆልዓኸ እንታይ ትብለካ? ወይ ኣነ። ኣነ ልዕሊ እዚ ዝብሎ የብለይ። ኣብዚ ዘለኹዎ ዕድመ መሪቑ ዘፋኑ ኣቦ ዘይኮነስ፣ ኣብ ጎነይ ኮይኑ ዘኽብሮ ዘኽብረኒ፣ ዘፍቅሮ ዘፍቅረኒ፣ ዝሓልየለይ ዝሓልየሉ፣ ናተይ ዝብሎ ህይወት ክምስርት እየ ዝደሊ። ጽቡቕ ሓሳብ። ሓሳብ ልብኺ የስምረልኪ። ቻው በል። ቻው በል። ቻው። ብሩኽ ምሸት። እከክክክክክ። ኣንታ እዚ በዓለገ ደኣ እንታይ ክገብር እዩ በዚ ጸኒሑ? እንታይ ሕማቕ ኣጋጣሚ እዩ። ሕጂ ኸኣ ምስኡ ኣብዚ ጽርግያ ተራኺብና። ሕጂ ኸ ምስ መን ኢኻ ኹን ጸኒሕካ? ምስ ሮማ ከተቃጥር ዶ ዋላስ ንመዘከርታ ከተታልላ? ደሓን ቀሪብካ ኢኻ ጉድጓ ክገሃድ። መቸም በዚ መምጽኢኻ ንሓዲኤን ረኺብካ ካብ ገበንካ ክትናሳሕ ወይ ብምጽዳቕ ተኾይኑ፣ ከም ይሁዳ ደርሆ ከይነቀወ ኢኻ ተኸሺሕካ። ከምዛ ኣብ ዕራብ ጸሓይ ተራኺብናያ ዘለና፣ ናይ ህይወትካ ዕራብ ሰዓት ድማ ተቓሪቡ እዩ ዘሎ። ነታ መባሽርትኻን ነታ ጓለይ እንዳበልካ ሆ ትብለላ ዘለኻ ሰብን ተሰናበተን ደኣ። መዓልቲ ስምንትኻ ከም ዝኣኸለ ተረዲእካ ኣሎ። ካብዚ ንላዕሊ ምሳኻ ጠጠው ምባል ክሳራ እዩ። ሓቁ ባዕሉ ክዳንየና እዩ። ምኻድ ጥራሕ እዩ ዘዋጽኣካ። ዘይትምለሶ መንገዲ ሕጂ ጽቡቕ ጌርካ ርገጾ። ጽናሕ ኣንታ ነውራም። እዛ ወዲ መጅንያ መስለኒ። ሰላም። ዋታ ሰላም እየ እኮ ዝብለካ ዘለኹ። ሰላም፣ ከመይ ውዒልካ? መን እዩ ሽምካ? ኣነ ሰለማዊ። ሽምካ ዋላ ሳጓ? ኖ፣ ኖ፣ ሽመይ እዩ፣ ሳጓ ዝበሃል የብለይ። ሓቀይ ንመዘከርታ ተፍቅራ ኢኻ? ሓቀይ ኣይኮንኩን። እንዴ፣ ስቕ ኢለ እየ ዝዝክራ። ሓንሳብ ተተዛሪባሃኒ ኸኣ እሞ ስቕ ኢለ እየ ድሕጎስ። ኣብ ስራሕና፣ ኣብ ገዛና ስቕ ኢለ ዝክራ። በቃ እንደ ስቕ ኢለ ናፍቓ በቃ። እሞ እዚ ደኣ እሞ ተፍቅራ እንዲኻ። ፍቕርኻ ደድፋዕኻ ሒዙ ይታኹሰካኒ። ሕጂ ንዓ ክትረክብ ዲኻ ናብዚ ቦታ እዚ መጺኻ? እወ። እሞ የለን። ሰሚዕኻ ኣለኻ? ንሳ ኣይትመጽን እያ። ንስኻ ኸኣ ስቕ ኢልካ ግዜኻ ተደይቀተልካ ሓሸካ። ንዓ እሞ ንዓ። ስማዕ፣ መዘከርታ ሓንቲ እያ። ንሓደ ሰብ ጥራሕ ድማ እያ ክትጸውር ትኽእል። ንስኻ ጀማል ክሓሉ፣ ንሳ ድማ ናተይ ትብሎ ዋና ኣለዋ። እንታ ድየ ኸድመስል ድሙ ክሽነ። ውልኪ፣ ኣቲ ደኣ ኮንኪ ከምኡ ጌርኪ ትጥምትኒ? ደሓን ዲኺ? ክነግረኪ ኣሎ። ኣቤት። ኣቶ ስእላይ ዝበሃል ሰብኣይ መን እዩ? ኣቶ ስእላይ ደኣ ኣቦኺ እዩ። ማህደረኸ? ማህደረ? ማህደረ ደኣ ሰብኣይ ኣዴኺ ዝነበረ ኸውን። ሰነደይ ብህይወት ኣብ ዝነበረትሉ ግን ማህደረ ወላዲየይ ምዃኑ እያ ትነግረኒ ነይራ። እዚ ኣቶ ስእላይ ዝበሃል ሰብኣይ ግን መን እዩ? እንድዒ ጓለይ፣ ኣይፈለጥኩን። እንድሕር ዘይትፈልጢ ኮንኪ ደኣ በየናይ DNA መርመራ ኣረጋጊጽኪ ኣቦ ኣምጺኽለይ? ኣነ ማህደረ ዝበሃል ሰብ ከም ኣቦኺ ኣይፈልጦን እየ። ኣቶ ስእላይ ግን ክሳብ እዛ ሰዓት እዚኣ ብገንዘቡን ብንዋዩን ኣብ ዝብጻሕ ከም ዘብጽሓና ብተዓጻጸፈ ክቕጽሎ ምዃኑ እየ ኸኣ ዝፈልጥ። ማህደረ ግን እንታይ ገባራ እዩ? ሓላ! ሓላ፣ ሓላ! እስኻ ሓራ ከዕልልኒ። ኣቶ ስእላይ ብርግጽ ወላዲየይ እንተ ደኣ ኮይኑ፣ ካብ ህጻንነተይ ክሳብ ዘለኽዎ ዕድመ ኣበይ ተሰዊሩ ነይሩ? እንተኾይኑ ኸ ናይ ኣቦነት ግዴትኡ ዘየርኣየኒ? ኣነ እኮ ከም ሰብ ኣይፈልጦን እየ። ገጹ ርእየ ይፈልጥ፣ ድምጹ ሰሚዐዮ ይፈልጥ። ሃንደበት ኣብ ጎደና ዝፈልጦ ሰብ ምጽእ ኢሉ ኣቦኺ እየ ምስ ዝበለኒ፣ ግርህ ኢለ ዝቕበሎ ይመስለኪ? ከምዚ ተሓሲብክሞ ለዋህ ኢኺ። ግን ኣነ መን እየ? ዋእ፣ ኣታ ቆልዓ ተጸሊልኪ ዲኺ? ንስኺ ደኣ መዘከርታ ኣውሪድለይ ዶ? ዘርአይ፣ መበቆለይ፣ ፍጥረተይስ ካበይ እዩ ዝብገስ? ደርቢለይ ሮማ። ብዛዕባ ፍጥረትኪ ደኣ ንፈጣሪ ይጭነቆ እምበሪ ኣነ ደኣ እንታይ ክብለኪ? ሆይ! ዘርከባ ሰጉራ ኣለዋ በለ ሰብኣይ። ስምዕኒ እንዶ ሮማየ፣ ምስ ሰነደይስ ኣበይ ኢኽን ትፋለጣ? ኣብ ባር። ኣብ ባር ንሰርሕ ከም ዝነበርና ክንደይ ግዜ ሓቲትክኒ፣ ክንደይ ግዜ ነጊረክኒ። ሕጂ ከም እንደገና ዝሕተት እንታይ ተረኺቡ? ዛንታይን ዛንታ ሰነደይን ብልክዕ ብዘይካ ካልእ ሰብ ዝፈልጥ የለን። ስለዚ ዘርኢ መንነት ኣልቦ ኮይነ ከይተርፍ፣ ትፈልጥዮ ምስጢር ገዛና ንገርኒ። መሓዛይ፣ እንታይ ደኣ ኣሎ ምስቶም ኣፎም ሃህ ኣቢሎም ዓይኒ ዓይኒ ክጥምቱ ዝውዕሉ ዝነበሩ ዓማዊልና ድምጾም ሃጢሙ? ክመጹ እዮም። ከይተባረኹ ደኣ ከመይ ገይሮም ገዝኦም ክኣትዉ? እውይ፣ ክጽልኡኒ እባ። ኣብ ጥራይ ጅብኦም ዊስኪ ስተይ እንዳበሉ ጀሃርሃር ክብሉ ከለዉ። ኣይጽልእዮም እባ። ደሓር ከኣ ምንጪ ኣታዊታትና እኮ ንሳቶም እዮም። እውይ፣ ኣቲ ሮማ ሓፍተይ፣ እንጀራ ኮይኑ እምበር፣ እዚ ስራሕ እዚስ ምስ መን ዘየራኽበካ? ዓፋፉ፣ ጀልፋፉ፣ ሕሙሙ፣ ጥዑዩ፣ ኩሉ ምነየካ። እውይ፣ እዚ ናህና ህይወት እኳ እንድዒ። ሰነድ በቲ ንሰርሖ ዝነበርና ናይ ባር ስራሕ ዕግብቲ ኣይነበረትን። ንምንታይ እሞ ካልእ ዓይነት ስራሕ ክሰርሕ ዘይፈተነት? ኪንዮ እቲ ናይ ባር ስራሕ ካልእ ሞያ ኣይነበረናን። ከምቶም መሳቱና ካልእ ክእለት ወይ ካልእ ሞያ ኣይነበረናን። ኮይና ተሪፋ ሓንቲ ምርጫና ንሳ ጥራሕ እያ ነይራ። ብድሕሪ እዚ ሰነድ ካብዞም ኩሎም ዓማዊል ናይ ባር ንማህደረ በዓል ካሮሳ እያ ፈትያ። ሃነይነይ ኢላትሉ። በሊ በዓል ካሮሳ ክስመጺልኪ። ኣፈይ ማህደረ ሓወይ መጺ። ደሓር ከኣ በዓል ካሮሳ ኣይትበልዮ። ማህደረ እዩ ሽሙ። ሆሆይ፣ በዓል ማርቸድስ ከኣ እባ ኣይኮነን። ደሓር ከኣስ ማህደረ ካብ ዝበሃልሲ በዓል ካሮስ ተባሂሉ እንተዝጽዋዕ ምሓሾ ነይሩ። ዋ፣ ኣቲ ኣብ ቅድመይ ምሕር ደኣ በል እምበረ፣ ካብ ሰብ ማርቸድስ ላዕሊ እየ ዘፍቅሮ። ቻው፣ ከይደ። ፍቕሪ ዕውር ኣሚነ ተሳቐኹ ወይ ኣነ፣ ወይ ኣነ ሰነድ ማዕዳይ ዘይትረኽቢ ዘይብልኪ። ብድሕሪ እዚ ካብ ዕለት ናብ ዕለት ፍቕሮም እንዳዛየደ ክኸይድ ጀሚሩ። ንሱ ንዓኣ፣ ንሳ ንዕኡ ከይተረኣዩ ክውዕሉ ዓቐብ ክኾኖም ጀሚሩ። ብጣዕሚ ይፋቐሩ ነይሮም ማለት ድዩ? ማራ። ፍቕሮም ከም ጸሓይ ናይ ብርሃን ንኹሉ ተዓዛቢ ግልጺ እዩ ነይሩ። ንሓደ ዓመት ድሕሪ ከምዚ ኢሎም ምቕጻል፣ ባህርያት ናይ ማህደረ ክቀያየራ ጀሚሩ። እንታይ ኮይኑ? እንታይ እቲ ምኽኒት? ቅንኢ፣ ምጥርጣር፣ ኣብ ልዕሊኣ ዝነበሮ ፍቕሪ ብሰንኪ እምነት ምስኣን ክፈራኸስ ጀሚሩ። ሰነድ ምስ ዝኾነ ሰብ ሰላም ክትበሃል ወይ ክትዕልል ወይ ምስ ዓማዊል ሰላም ክትበሃል ተደኣ ርእይዋ ሓዊ እዩ ዝእጎዶ ነይሩ። መሓዛ፣ ጥርሙዝ ዊስኪ በል ሃቢ፣ ክልተ ቢኬር ግበርለይ። ሎም መዓልቲ ዝሕረዱ እዮም መጺኦም ዘለዉ። ምሳና ክትጨርም እየ ኸውን። ምጽዋዕ ኪነ ምሳና ክትጨርም እየ ኸውን። መራ መራ ሓሲብ። ብሩኽ መዓልቲ በሉ። ደሓን ዶ? ጥዑም መስተ። ቢላ። ጽቡቕ። ኣለና። ሕደ ዝምውረድ ዶ? ማራ እስከ። ሕደ ዝምውረድ ዶ? ቢራ ንመጽእ ሕጂ ደኣ እሞ ገንዘብ ደኣ ሓሲሩ ኣሎ እዩ። ኣብ ምንታይ ዘይቅድም ነይሩ እቲ ጀራዲን? ኮፍ በል ጥራሕ። ኣብዚኣ ሰብ ኣለኒ። ንሕና ሴፍ ኮፍ እንብል ኢና። ደሓን ደሓን። መጽእ። መጽእ። ፈትዋ እሞ ላሰትኹም ጽንሑ። መጽእ። መጻኹ። ቢራ ንመጽእ ሕጂ ደኣ እሞ ገንዘብ ደኣ ሓሲሩ ኣሎ እዩ። ኣለኹ በሉ። መጻኹ ደሓን። ንዕስከቲ፣ ንዕና ኣኽሊ፣ ናብ ኸፈሊ። ተኸፈሊ። ስምዒ እስከ። እንታይ ኢኹም ክትበሃሃሉ ጸኒሕኩም? ኣታ ማህደር ሓወይ እንታይ እየ ገይረካ? ኪኖ ስራሕ እንታይ ዶ ገይረ እየ? ሓቂ ተዛረቢ፣ ደምኪ ከይተሰኸኹ ከሎ። እንታይ ክብለኪ ጸኒሑ? እንታይ ኢልኪ? እንታይ ክበሃል ጸኒሑ? ኣታ ማህደር ሓወይ፣ ጥርሙዝ ዊስኪ ውርድልና ኢሎምኒ። ኣውሪደሎም። መዓልቲ ሓጎስና ስለ ዝኾነ ኸኣ ንዕ ምሳና ስተይ ኢሎምኒ። ክመጸኩም እየ፣ ሰብ ኣለኒ ኢለዮም። በቃ። እማ፣ መዓልቲ ሓጎሶም? ንሳቶም መዓልቲ ሓጎሶም ከብዕሉ ንሕና መዓልትና ክደፍእ ኣለዎ ማለት ድዩ? ምዃን ንሳቶም እንታይ ገይሮም? ንስኺ እኮ ኢኺ ዘር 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 እናበልኪ እንታይ ክትገብሪ ከም ዝጸናሕኪ ክርእየኪ እየ ጸኒሐ። እንታይ እዩ ስራሕ? እዚ ስራሕ ባሪስታ ዝበሃል እዚ ድዩ? ትቋረጺ ኢኺ። ኣታ ማህደር ሓወይ፣ ኣብ ስራሕ ንዝመጹ ዓማዊል ደኣ እሞ ሰርቪስ ዝገብረሎም ግዴታይ እንድዩ። እንታይ ደኣ እሞ ክገብር? ደይሱ እዩ ዘቃጽለኒ ዘሎ። ደሓን እንታይ ክገብር ብኢድኪ ሒዝኪ? እንታይ ክዲ? ዋ፣ ዓሚል እምበር ወላ ሓንቲ። ስተይ ኢሉኒ ስለ ዝኣበኽዎ እኳ እዩ ንዒሉ ሒዝኒ። ሰሚዕኺ? ኣነ እንዳተጠራጠርኩን እንዳተሓመስኩን ክነብር ኣይደልን እየ። ካብዛ ስራሕ እዚኣ ኸኣ ባሕጒጎ ከየውጻኹ ከለኹ ባዕልኺ ትወጺ። እንተዘይኮነ ኣንጠልጢለ ክወስደኪ እየ ባዕለይ። ኪዲ ሕጂ፣ ኪዲ። ኣንታ እንታይ ኢኻ ስለ? ቁሩብ ስምዒትካ ዘይኮንካ ኣይትቆጻጸር። ኣብዚ እንዳ ስራሕ ዳ ምስ ሰብ ክትዕልል ክትጻወት እያ እምበር። ኤይ፣ ማህደረይ፣ ስምዒትካ ትቆጽር እምበር። እንታይ ኢኻ ክትገብር ኢኻ? ስራሕ ኣቋሪጸ። ኣቕስንኒ። ኣነ ሕማቕ ኣለኹ። እዋ፣ እሞ እንታይ ክበልዕ? ብጥሜት ክመውት? ናይ ናብራ ወጻኢታተይ ከ መን ክሽፍነለይ? ሓጋዚ እኮ ዘይብለይ። ኣነ ኣለኹልኪ። ሕራይ ተልክኒ ድላይካ ክገብረልኪ እኽእል እየ። ጥራሕ ሕራይ በልኒ። በጃኺ፣ በጃኺ ተረድእኒ። ኣታ ማህደር ዓይነይ፣ በል እዛ ሰሙን እዚኣ ዕድል ሃበኒ፣ ክሓስበሉ። ስምዒ፣ ሕራይ ተልክኒ፣ ብዘይ ወዓል ሕደር ሕጂ ማዘጋጃ ቤት ወሲደ ቃል ኪዳን ክኣስረልኪ እኽእል እየ። ካብ ጽባሕ ድማ ሰጥ ኢልና ሓዳርና ንገብር። እሂ። ኣይከውን ትብሊ እንተ ደኣ ኮንኪ ግን ካብ ሎሚ ጀሚረ ይትረፍ ገጸይ ድምጸይ ንመዋእል ኣይክትሰምዕዮን ኢኺ። እዚኣ ድማ ናይ መወዳእታ ቃል እያ። እሂ። ኣታ ማደር ዓይነይ፣ ብዘይ ብኣኻ ክነብር ከም ዘይክእል ምሽ ትፈልጥ ኢኻ። በቃ ሓራይ፣ ዝበልካዮ ይኹን። ኣፍሪሕክኒ ጸኒሕኪ። መቸም ከምታ ዝበላ ይኹን ኣይኹን ሓዳራ ገይርላ። ሕራይ፣ ሓዳር ዝገበሩ ዝቕጽል ህይወቶም ከ ከመይ ነይሩ? ማለተይሲ፣ ንባዕሉ ቀሲኑስ ንዓኣ ከ ቀሲንዋ ዶ? እይ፣ ንባዕሉ ይቀሰነ፣ ንዓኣ ይቀሰና። እቲ ናይ ቅንእን ምጥርጣርን ሕማም መሊሱ ገዲድዎ። ምእታውን ምውጻእን ከልኪሉ ቀፊዱ ኮራሚይዋ እምበር። መጠኑ ዝሓለፈ ፍቕሪ ዶ ይኸውን ከምኡ ገይርዋ? እዚ ሕማም እምበር ፍቕሪ ኣይኮነን። ይዝከረኒ ሓደ ግዜ ዘይኣመሉ ቅድሚ ሰዓቱ ንገዛ መጽእ እሞ ሰነድ ብድሕሪኡ ሰብኣይ የእትያ ከይትህሉስ ኣብ ማዕጾኦም ተጸጊዑ ይጸናጸን። ማህደር ሓወይ፣ ከመይ ውዒልካ? ከመይ ውዒልኪ? ጽቡቕ። ብድሕረይ መን መጺኡ ነይሩ? መን ክመጽእ ደኣ ማህደረ? ከምዛ ትርእየኒ በይነይ። በይንኺ ኢኺ ውዒልኪ ማለት እዩ? እወ፣ በይነይ ውዒለ። ንመን ደኣሉ እዚ መግቢ? ዋእ፣ ኣታ ማህደረ? ንዓና። ቀርብልና በለ፣ ስራሕ ኢና ውዒልና፣ ጠሚና ኣለና። ማህደረ ካብ ዕለት ናብ ዕለት ጥርጣሬኡን ቅንኡን እንዳዛየደ ስለ ዝኸደ፣ እቲ ዝሰርሖ ዝነበረ ስራሕ ካሮሳ ጠንጢኑ፣ ንሰነድ ክጸናጸን ንቤቱ 10 ግዜ ክመላለስ፣ ብግቡእ ስርሑ ክሰርሕ ኣይከኣለን። ኣታዊታቶም ከኣ ብኡ መንጽር እንዳንቆልቆለ ክሳብ ዝበልዕዎ ዝስእኑ ኮይኖም። ብድሕሪ እዚ ሰነድ ምስ ኣቶ ስእላይ ናይ ጽሬት ካብ ማህደረ ተሓቢኣ ክትሰርሕ ጀሚራ። ብድሕሪኡ ማህደረ ኣብ ስራሕ ከሎ ሒዝዎ ዝነበረ ፈረስ ስለ ዝነፈጾ ካብ ዓረቢኡ ወዲቑ ሒቑኡ ተሰይሩ። ኣብታ ዘላታ ተወሰኸታ ንሰነድ ጦር ናብራ ከቢድዋ። በቲ ንማህደረ መሐከሚኡ ዝኸውን ገንዘብ ክትልምን፣ በቲ ናብራ ክተካውን መሬት ጽልምት ኢልዋ። ሓጋዝ ስለ ዝሰኣነት ሓንቲ ኣማራጺ ጥራይ እያ ነይራታ። ነቲ ናይ ሽዑ ዝነበረ ዓማ ኣቶ ስእላይ ኣብ እግሩ ወዲቓ ዝኣኽላ ገንዘብ ምልማን። ስለዚ ኣቶ ስእላይ ንሰነደይ ሽግራን ድኽነታን መዝሚዙ መዝሓሊ ስምዒቱ ስለ ዝገበራ ድዩ ንዓይ 10 ግዜ ጓለይ ኢኺ እናበለ ዘሸግረኒ ዘሎ? መዘከርታ ጓለይ፣ ጓል መን ምዃንኪ ሰነድን ሓደ ጎይታን ጥራይ እዮም ዝፈልጡኺ። ግን ዛንታ ኣዴኺ እንታይ ከም ዝመስል ጽን ኢልኪ መጀመርያ ስምዕኒ። ኣኽ፣ ምቁጽጻሩ ደይ ስኢነት ሮማይ። ሰባትሲ ክሳብ ክንድዚኦም ድኽነትና መዝሚዞም ሕልኖም ዘጥፍኡ? እዋእ ኣነ መዘከርታ። ሕጂ ዛንታ ኮይኑ እዩ። ዝተኻዕወ ኣይሕፈስን እዩ። ብድሕሪ እዚ ሰነድ በተን ካብ ኣቶ ስእላይ ዝረኸበተን ገንዘብ ንማህደረ የሐኪማ ካብ ዓራት ብኽልተ ምርኩስ ተሓጊዙ ብኽልተ እግሩ ከም ዝኸይድ ገይራቶ። ብኻልእ ኣዘራርባ ህይወታ ወፍያ ህይወቱ ኣድሒናቶ ማለት እዩ። መጨረሽትኡ ኸ ጻማ ሰነደይ እንታይ ኮነ? መመሊሱ ናብ ዝኸፍአ ዓዘቕትን ጸልማትን ናብራ ናይ መሬት ገሃነም ሸሚምዋ። ማህደረ ኢዳ ሴሩ ሓመድ ኣዕሚኽዋ። ከመይ ማለት እዩ? ማህደረ በቲ ዘጓነፎ ሓደጋ ካብ ስርሑ ተኣልዩ ዓዲ ውዒል ምስ ኮነ ሰነድያ ሸሸቂላ ትናበዮ ነይራ። ስራሕ ውዒላ ንገዝኣ ዝኾነ ኣስቤዛ ተሰኪማ ስለ ዝነበረት ኣቶ ስእላይ ብመኪንኡ ክሳብ ኣብቲ ከባቢ ገዛውትና ከፋንዋ ኢሉ ማህደረ ይሪኣ እሞ ዝሕዞን ጭቡጦን ጠፊእዎ ሓዊ ተቐይሩ ነበልባል ክተፍእ ጀሚሩ። ስምዒ እስከ፣ መን ደኣሉ ሰብ? ዓመይ እዩ። ዓምኺ ዶ ኣፍቃሪኺ? እዚ ድዩ ንዓኺ ንመትሓዚ ዕርቡን ናይ ሕክምና ዝኸፈለ ዓምኺ? እዚ ድዩ እቲ ኣስቤዛ ኣሰኪሙ ዝሰደኪ ዓምኺ? እዚ ድዩ ክሳብ ኣብ ኣፍደገ ገዛኺ ብመኪና ዘፋንወኪ ዓምኺ? ዓምኺ ማለት እሱ ድዩ? ኣቲ ንምንታይ ኢኺ ዋላ ንሓንቲ ደቂቕ ንኽኣምነኪ ዕድል ዘይትህብኒ? ቀጻሊ በዚ ወዲ ከምዚ ክንጠራጠር ኣለና ማለት ድዩ? ኣታ ማህደር ሓወይ፣ ጾር በዚሕኒ፣ ተሸጊረ ስለ ዝረኣየኒ እዩ ኣብጺሕኒ እምበር፣ ከምዚ ንስኻ ትሓስቦ ዘለኻ ኣይኮነን። ትም በሊ ለኽባጥ። ሕጂ ግዳ ካብ ስራሕ ተኣልየ ዓዲ ውዒል ምስ ኮንኩልኪ፣ ክልተ እግረይ ተመቂሐ ንስንክልናይ ብጸጋ ምስ ተቐበልኩ፣ ኣብ ልዕለይ ሰብኡት ከተማርጺ ጀሚርኪ። እኩይ ኣታ ማህደር ሓወይ፣ በጃኻ ዘይሓሰብኩ ኣይትሕስበኒ። ማህደር ሓወይ? ሕጂ ደኣ እወ ማህደር ሓወይ ኢኻ ክትብልኒ። ንዓይ ዝኾነኒ ሰብ ረኺበ መሪቕካ ፋንወኒ ክትብልኒ ቁሩብ ተሪፍኪ። ደሓን ኣታ ማህደር ሓወይ፣ ገዛና እሞ ንእቶ፣ ቀስ ኢልና ንረዳዳእ። ኣብ ግዜ ትሓዝኒ። ሓቅኺ። ደሓን መዓልትኺ ጥራሕ ተጸበይ። ሰነድ ኣብ ከምዚ ዓይነት ዕግርግር ከላ ንዓኺ ጠኒሳ። ናይ ማህደረ ምጥርጣር ከኣ እንዳዓበየ ከይዱ። ምስ ኣቶ ስእላይ ስለ ዝጠርጠራ ድዩ ክኣምና ዘይከኣለ? እወ፣ እንታይ ደኣ? እሞ ጽቡቕ ኣሎ። ምጥርጣሩስ ቅኑዕ እዩ ነይሩ ማለት እዩ። ብኸመይ? ንህይወት ማህደረ ክትብል ነብሰ ስጋ ኣሕሊፋ ክትህብ ኣይነበራን። ንምንታይ ዋላ ከረፍ ዘይብል ዝነበረ? ስቕ ኢላ ጻማን ዘይትረኽበሉ። ብድሕሪ እዚ ጠቕሊሉ ኣብ ገዛ ኮፍ ስለ ዝበለ፣ ጥንሳ በብዝረኣዮ መንፈሱ ክርበሽ፣ መሰላ ዘፍርስ ዘረባ ክዛረባ ጀሚሩ። ስምዕኒ ዶ ሰነድ? ኢህ ማህደር ሓወይ። ክሓተኪ ዶ? ሕራይ። እዚ ጥንስስ ናይ መን እዩ? እውይ በስመ ኣብ። ኣታ ማህደር ሓወይ እንታይ ደኣ ኾንካ? ናትካ እምበር ናይ መን ደኣ? ደኣ ጓለይ፣ ኣነስ ውሽጠይ ፈጺሙ ይቀሰለን። እቲ ሓቂ ዶ ክነግረኪ? እዚ ጥንሲ ናተይ ኣይኮነን። እውይ ኣታ ማህደረ። እማ ኣይኮነን እያ። ደሓን ንስኻ ድላይካ በል። ሓቅነተይ ግን በጀካ ሓደ ኣምላኽ ዘረጋግጸለይ የለን። ንስኻ ግን ብድላይካ መንገዲ ዋንነት ናይዚ ጥንሲ ከተረጋግጽ ትኽእል ኢኻ። እዋ፣ ናተይ ኣይኮነን። ወይ ኣነስ ፈጺሙ በቃ ደይብርሃካ ስኢልካ። እዋ፣ እንታይ ደኣ ኮንኪ መንጎ ዕላል ክትስሕቂ? ሰነድ ዘዕለለትኒ እንድየ ዘኪረ። ሓደ መዓልትስ ማርያም መዓልቲ እዩ ነይሩ። ቡና እንዳሰተና ብዛዕባ ህልው ኩነታት ነዕልል ነይርና። እቲ ተጠራጣርን ዘይእሙን ምዃን እንድዩ። ኣቲ ሮሚ መሓዛይ፣ ሎሚ ደኣ እቲ ጽሉል በዓል ቤተይ እንታይ ኢሉኒ መስለኪ? መቸም ናይ ማህደረ ቅንኢ ድዩ ጎንፊ ድዩ ሒዝዎ ዘሎ ምርዳእ እንድዩ ኣብዩኒ ዘሎ። ብሕልሚ ለይተይ ሃተፍተፍ ኢለ ሰንቢደ ትስኣልኪ። ንሱ ኸኣ ሰሚዑኒ ምሳይ ይበራበር። ኣታ ደኣልኪ ኾንኪ ይብለኒ። ኣነ ኸኣ ጥዑይ ከም ዘይምልሰለይ እንዳፈለጥኩ፣ እውይ ማህደረ ሓወይ፣ ብሕልሚ ለይተይ እንድየ ሃተፍተፍ ኢለስ ዘይፈልጦም ኣወዳት ኢደይ ጠውዮም ክዕምጹኒ ደልዮም ኣይብሎም። እንታይ ድዩ መሊስለይ? መን እሞ ፈኾስኮስ በልሎም ኢልኪ? ፍሽኽሽኽ ኢልክሎም ትኾኑ ይብለኒ። ለይቲ ምድሪ ብዛ ቆዮቓና። ኣታ ኣነ ረኺበ ኣለኹ። ኣነ። መቸም ማህደረ ማዕረ ክንድዚ እዩ ሕማቕ ሰብ ነይሩ። መዓልትኺ ኣኺሉ ንስኺ ተወሊድኪ። ከም ኣቦኺ መጠን ሓቒፉ ኣጻዊቱኪ ገለ ኣይፈልጥን። ስለዚ ኢኺ ኸኣ ልዕሊ ኣቦኺ ነዴኺ ትፈትዊ ዝነበርኪ። ብፍላይ ልቢ እናገበርኩ ዝኸድኩሉ፣ ኣብ ልዕለይ ይኹን ኣብ ልዕሊ ሰነደይ ዝገብሮ ዝነበረ ግፍዕታት ብፍጹም እዩ ካብ ኣእምሮይ ክለግስ ዘይክእል። ካብታ ሕማቕ ግብሩስ እታ ሕማቕ ትምህርቱ። ሰነደይ ቅድሚ ምዕራፋ ብፍላይ ማራ እዩ ዘዕበድብዶ ነይሩ። ሽዑ ንዓኽን ንሰነድን ከይቀትለክን ከብድና ሓቒፍና ኢና ንሓድር ነይርና። ንዓስ እሞ ተሪፍዎ። ኣብ ርእሲ ሕማማን ጭንቀታን ተደራቢ ኮይንዋ። ደይ ንሱ እዩ ጠንቂ ሞታ ዋላስ? ደሓን ዲኻ ደኣ ማህደር ሓወይ? ድምፂ ሰብ ዶ ሓቀይ ክሰምዕ ፀኒሐ? ዋ፣ ናይ ምንታይ ሰብ? በጀካ ኣነን ጓለይን ሰብ ዝበሃል የለን። ብድሕረይ ናብዚ ገዛ ዝኾነ ሰብኣይ ኣይኣተወን? ሰብኣይ? ናይ ምንታይ ሰብኣይ? ወረግ እንታይ ክኾነኒ ኢለ ኢኻ ድሕሬኻ ከእትዎ? እንታይ ክኾነኒ? ኣመልኪን ልምድኽን ስለ ዝኾነ። ሰነድ ረሲዕኽዮ ዲኺ? ካብ ባር ክተመንዝሪ ጸኒሕክኒ እኮ እየ ኣውጺኤ ንቡር ኣርእየኪ። እንታይ ክኾነኒ ኢኻ ትብልኒ? እንታይ ክኾንኺ ዲኺ ተተሪስኪ እዮም ትሓቲ ዝነበርኪ? ዕድለይ ስለ ዝኾነ። ተገዲደ ንኽነብር ዝኣተኽዎ ስራሕ እዩ ነይሩ። ሕጂ ኸኣ ህይወተይ ኣለልየ፣ መንገደይ መምየ፣ ከምቲ ኩሉ ሰብ ዝነብሮ እነብር ኣለኹ። ትም በሊ፣ መልሓስኪ ለውለው እንዳበልኪ ተተዛረብኪ ንጽህቲ ከይመስለኪ። ኣነ ምሳኺ ሓንቲ መዓልቲ ቀሲነ ሓዲረ ኣይፈልጥን። ሕርኽርኽ እንዳበለኒ እየ ዝነብር ዘለኹ። እዋ፣ ስምዓ እንዶ ማህደረ፣ ኩሉ ሰብ እኮ ድሕረ ባይትኡ ትንኣስ ትዕበ ሓጢኣት ዘይብሉ የለን። ከመይ ኢሉ እዩ ናተይ ጎሊሑ ዝረኣየካ? ዋ፣ ንምንታይ ኢኻ ከም መዓልታዊ ሓድሽ ሰብ ትቕይረኒ? ኣብ ቦታ ስርሐይ መጺኻ፣ ውሽጠይ ፈሊጥካ፣ ኩነታተይ ርኢኻ፣ ፈቲኻ ደሊኻ ዶ ኣይኮንካን ሓዳር ጌርካለይ? ትውርዘይ መሲልኒ። ንስኺ ግን ገና ውሽጥኺ ከም ሽንፍላ ኣይጸረየን ኣሎ። ሰሚዕኽኒ ኣለኺ? እግሪ እግረይ እንዳወጻኺ ምስ መን ናበይ ትኸዲ ዘይበጻሕክዎ ከይመስለኪ። ሓደ ሰብኣይ ዘይኣኽለኪ ተኾይኑ ምስ 10 ሰብኡት ክትድቅሲ ትኽእሊ ኢኺ። ኣነ ግን ምስ ረሳሕ ክብርኽን ሕልናኽን እሽሩሩ ዝብል ልቢ የብለይን። ናይ ማንም ተረፍ መረፍ ኣኻኻቢ ኣይኮንኩን ማህደረ። ዋ፣ ኣታ ማህደረ! ብድሕሪኡ ሰነድ ወቕዒ ልቢ ምስ ሓመመት፣ ብዘይካ ንስኺ ካልእ ሰብ ኣብ ጎና ኣይነበረን። ኣቶ ስእላይከ ኣብ ሕማማን ሞታን ናይ ሰነደይ እንታይ ነይሩ ተርኡ? ሰብ ዘይናቱ ኣይትህቦን ኢኻ። ኣብ ግዜ ሞታ ዝነበረ ወጻኢታት ይኹን ናይ ሓዘን ኩሉ ባዕሉ እዩ ዝሽፍኖ ነይሩ። ክሳብ እዛ ሰዓት እዚኣ ኸኣ ካብ ጎንና ከይተፈለየ ናይ ክራይ ገዛና፣ ናይ ኣስቤዛና እንዳኸኣለ ብዝብጻሕ ኣብጺሑና። እዚ ሰናይ ግብሪ ብቐሊሉ ዘይርሳዕ እዩ። ብዙሓት ወለዲ ኣለዉ፣ ከምታ መልክዖም እታ ግብሮም። ገለ ወለዲ ውላዶም ከንሶም ኣይውላደይን እዮም ኢሎም ይኽሕድዎም። ገለን ድማ ዘይውላዶም ከንሶም ልክዕ ከም ውላዶም ናይ ወለዲ ፍቕሮም እንዳረኣዩ የዕብይዎም። ከምዚኦም ዓይነት ብሩኻት ወለዲ እውን ኣለዉ። መዘከርታ ጓለይ፣ ታሪኽ 20 ዓመት ገዛና ነዚ እዩ ዝመስል ነይሩ። ጓል መን ምዃንኪ ማህጸን ኣዴኺ ጥራይ እዩ ዝፈልጥ። እንተ ኣነ ግን ኪኖ እዚ ዝፈልጦ የብለይን። ንመጻኢ የርብሓኒ እዩ ትብልዮ ናይ ኣቦነት ምርጫኺ ኸኣ ንዓኺ እዩ ዝምልከት። እስከ ንኣቶ ስእላይ ደውልሉ። ይህ እንታይ ደሊኽዮ? ኣቲ ክንደይ ምምርማር ትፈትዊ ኢኺ። ደውልሉ እንዶ። ኦ፣ ሕራይ በሊ። መዘከርታ፣ ኣቲ መዘከርታ፣ መዘከርታ፣ በጃኺ ሓንሳእ፣ ሓንሳእ ስምዕኒ። ንዕባ መዘከርታ፣ ንዓኺ ክብል እኮ እየ ናብዚ መፅየ። በጃኺ ስምዕኒ። መዘከርታ፣ በጃኺ ስምዕኒ። ሰምዕኒ ኣለኺ? ኣነ ብጣዕሚ እየ ዝፈትወኪ። ካብ ነብሰይ ንላዕሊ እየ ኸኣ ዘፍቅረኪ። ስለዚ በጃኺ ደንግጽለይ፣ ሕማቕ እየ ደለኹ። መዘከርታ ስቕ እባ ኣይትበሊ፣ ገለ በልኒ። ስማዕ ኣታ ጎበዝ፣ ኣነ ነዚ ትብሎ ዘለኻ ዝኸውን ግዜ የብለይን። እቶም ዝወለዱኒ ስድራ ከማን ፍቕሪ ኣይመሃሩንን። ሰሚዕካ ኣለኻ? ኣነ ከፍቅር ኣይክእልን እየ። ስለዚ ከይብድለካ ካብ መንገደይ ርሓቕ። ሕጂ ብለካ እዚ። ናበይ ትኸይድ ኢኻ ዘለኻ? ዋ። ኢታ፣ ደሓን ዲኻ ደኣ? ደሓን እየ። የማዘረ፣ ትፈልጦ ዲኻ? ፎ፣ ኣብ ባርካታ መዋዕልትና እንዲ። ንመዘከርታ ጓለይ ብልቢ እዩ ዝፈትዋ። ኢታ መንእሰይ፣ ሕጂ ኸ ንዓ ደሊኻ ዲኻ መጺኻ ናብዚ? ወ፣ ንዓ ደልየ መጺአ። ዋ፣ እሞ ንዓናይ ምሳና፣ ንዓናይ ናብኡ ኢና ንኸይድ ዘለና። ዋ፣ እታ ንዓናይ ንግዳ ስራሕ ቆልዑት ስራሕ። ዋ፣ መምጺእና ንግበር ስቕ ኢልካ ግዜና ኣይተቃጽለልና። ዋ፣ ሃማ ሳህለ፣ ይኸይድ እምበር ኣሎ። እንታይ ውራይ ኣለዎ እዩ ምሳና ዝኸይድ? ደሓን ወደይ፣ ኣና ይጃኻ። ይኸይድ ኣሎ ገዛና፣ ገዛ ይሓሳይና ንገዛ። ኣለዎ እዩ ምሳና ዝኸይድ? መዘከርታ ሕጂ በዚ ኸይዳ። ዋ፣ እሞ እንታይ ኮይኑ ደኣ መንፈስካ ተዳሂሉ? ደሓን ዲኻ? እንደ እንተ ከም ዝኾነት እንዳጎየየት እያ በዚ ኸይዳ በቃ። ኦሆ፣ ሳህለ። ጓለይ ገለ ኮይና ኣላ ማለት እዩ። ክኸይድ ኣለኒ ከርክባ። ክኸይድ ኣለኒ። ጥዑይ ዲኻ? ኣበይ ኢልካ ክትስዕባ ክትርክባ ኢኻ ስዕባ? ደሓን ደሓን ኣይትሰከፍ። ንስኻ ንኡ ሒዝካያ ናብ እንዳሮ መሕለፍ። ኣነ ከርክበኩም እየ ደሃያ ገይረ። ንዓ ዝወደይ፣ ንዓ ኪድ ኣርክቦ። ዝገብሮ ኣይፍለጥን እዩ ተምጽኡ። ሕራይ። ኣታ ቤቢ፣ ቤቢ። ንዓስ በጃኻ ንዓ ዝወዲ ሰዓቦ ከይዱ ኣሎ ሕጂ ኸኣ ኣንጸርጺሩ። መን እዩ? እቲ ማህደረይ። ንዓ ንዓ በጃኻ ዝወዲ። ስምዑኒ እሞ፣ መዓስ ኣባ ርግእ በሉ። መጀመርታ ናበይ ከም ዘበሉ ነጥያ። ኣንታ ከመይ ኣቢለ ክረግእ? ርግእ በል ትብል። እንተ ኣምጺኡ መትሓዚ የብሉ እኮ እየ ዝብለካ ዘለኹ። እሞ ናበይ ከም ዘበሉ ነጥያ ቅድም። ብድሕሪኡ ድማ ንስዕቦ። እስከ ጽናሕ። ሰይጣን እንድዩ ወዱ። ሳህለ ምህከይ፣ እንታይ ሓሲብካ ደኣ ሎምስ ደዊልካ? ካብ መዓስ ደኣ ትድውል ንስኻኸ? ኣቲ ትላግጺ እሞ ጽንሓልኪ። መዘከርታ ናብያ ልባ እንዳተሃወጸት ክትከይድ ጸንሐት። መቸም ተካይዳ ናይ ጥዕና ኣይመስልን እዩ። ደሓን ዲኽን? ደሓን ኢና። ነቦኣ ደዊላትሉ ኣብቲ ከባቢ መኻዚኑ ንክራኸቡ ተቋጺሮም። ንዕኡ ክትረክብ ኢላ እያ ትኸይድ ዘላ። ንስኻ እምበር ደሓን ዲኻ? ካብ መዓስ ደኣ ክንድዚ ተገዲስካ ትድውል? ንሕና ደኣ ምስ ማህደረ ናባኺ ናብቲ ከባቢ ገዛውትኹም ምስ በጻሕናሲ፣ ሓደ ቆልዓ ረኺቡ መዘከርታ ተቖጢዓ በዚ ትጎይ ነይራ ኢልና እሞ፣ ማህደረ ከኣ ስዒብዋ ገለ ነገር መዘከርታ ጓለይ ንምዃና ኪዳንና መረጋገጺ፣ እኹል መረጋገጺ እዩ። ንስኻ ግን ኣብ ልዕሊ በዓልቲ ኪዳን ዝፈጸምካዮ ዝሙት ገበነኛ ኢኻ። ስለዚ ኣነ ዘይኮንኩ እስኻ ኢኻ ክትርሕቕ ዘለካ። ንመዘከርታ ኣይጓለይን ኢልካ ኣይጠለምካያን ዲኻ? ንሰነድ ኣይፈልጠክን እየ፣ ከም በዓልቲ ቤት እውን ኣይኣምነክን እየ ኢልካ ኣይከሓድካያን ዲኻ? ሰነድ ብሰንክኻ ሓሚማ ኣብ ዓራት ተደኒሳ ከላ ብዘይ ሰብ ብዘይ መዘከርታ ጓላ ገዲፍካያ ኬድካ ደኣ ሕጂ እንታይ ደምልስ ኣለካ? እሱ ውሽጣዊ ጉዳይ ናይ ቤትና እዩ። ንዓኻ ኣይምልከተካን እዩ። መዘከርታ ግን ወላ ብጌጋ ጓልካ ኮይና ኣይትፈልጥን እያ። ስለዚ ርሓቕ፣ ርሓቕ ንስኻ። ጓለይ እያ፣ ናይ ዘለኣለመይ። ፈንወኒ። ኣይፈልጠካን እየ። ኣቦይ ኣይኮንካን። ማህደረ ቀታሊ ሰብ ኢኻ። መዘከርታ፣ ከየታልለኪ። መታለሊ እዩ እሱ። ኣነ እየ ኣቦኺ። ንዒ እዛ ጓለይ። ንዓ እሞ፣ ንዒ ናባይ። ኣይኮንካን። ኣይፈልጠካን እየ። ከይትቐርበኒ። እወ። ረሲዕኽኒ ዲኺ? መዘከርታ ጓለይ እኮ ኢኺ። ግደፍ ከይትቐርባ እብለካ ኣለኹ። ምርጫ ፈሊጣ ኣላ ግደፍ። በጃኺ፣ ነይ፣ ኣነ እየ ኣቦኺ። ኣይፈልጠካን እየ። ታለየለይ። ከይትቐርበኒ። መዘከርታ፣ ረሲዕኽኒ ዲኺ? ኣነ እየ ኣቦኺ። ጓለይ እንዲኺ። ናይ ዘለኣለመይ ኢኺ። መዘከርታ፣ ንዕሞ፣ ነይ። ግደፍ ከይትቐርባ እብለካ ኣለኹ። ምርጫ ፈሊጣ ኣላ፣ ግደፍ ከይትቀርባ። ንስኻ መልሓስካ ኣክብ። ኣነ ምስ ጓለይ እየ ዝረዳዳእ ዘለኹ። ስለዚ ንዓይን ንዓኻን ዘራኽብ ጉዳይ እንተሎ ቀስ ኢልና ክነርክበሉ ኢና። ኦራግ ነወዳት ነዋልድ ዝበለጸ ጨና መጺልኩም ኣሎ እንተበልናኩም ከ? በሉ፣ ኦራግ እዩ ዝበሃል። ኦራግ ኣብ ዓዲ እንግሊዝ ዝፈሪ ኮይኑ፣ ካብ ኩሎም ጥዑማት ሽታ ዘለዎም ጨናታት ዝተጠምዐ ፍሉይ ፕሮዳክትና እዩ። ኣብ ገዛኹም ጨና ጌርኩም ክትወጹ እንከለኹም ማይ መሰል ኣብ ክዳንኩም እተርፍ ዶ? ኦራ ግን ከምኡ ኣይኮነን። ደረቕ ስለ ዝኾነ ፈጺሙ ኣብ ክዳንኩም ኣይተርፍን እዩ። ኦራ ንገዛኹም ጥዑይ ጨና ክትሽትቱ፣ ጫማኹም፣ ቱሽቱሽኩም፣ ክዳውንትኹም፣ መኪናኹም፣ እንታይ ከ ዘይከውን ናትና ፕሮዳክት ኦራ። ብፍሉይ ድማ ስኮብሊ ኣወዳት ሽጉርቲ ትሽትቱ ኣለኹም ዶ ተባሂልኩም ኦራ ገዚእኹም ሎሚ ተጠቀሙ። ኦራ ዝበለጸ ጨና ክትውንንዎ ኣብ ኩሉ ናይ ድኳናት ሓበሻን ኣፍሮን ክትረኽብዎ ትኽእሉ። ካብ ዌብሳይትና ኣዚዝኩም እውን። መዘክር፣ ኣነ ዝኾነ ሰብ ከይቀርባ፣ ዝኾነ እንተኾይና ባዕልኹም ኢኹም ተሓተቲ። ብሰንክኻ እዩ። ኢታ ተኹሲ ኢሉ። ሰባር ጻሕሉ። ዝተወደአ ምስ ተወደአ፣ ዝሞተ ምስ ሞተ እንታይ ኣለካ ሕጂ ናብዚ ዘምጽእ? ይኣክል ሮማ፣ ሱቕ በሊ። ኣብ ዝተኻዕወ ምዝራብ ትርጉም ዘለዎ ነገር ኣይኮነን። እንታይ መጺእኒ ሱቕ ዝበልኩ? እቲ ሓቂ ኸ ዘየስምዖ? ማህደረ ማለት እኮ ካብ ነብሳ ንላዕሊ እተፍቅሮ፣ ንእስነታን ህይወትን ስልኡ ዝበጀወት፣ ኣብ ግዜ ሕማማ ራሕሪሕዋ ዝኸደ፣ ኣብ ቀብራን ኣብ ሓዘናን ሕቖኡ ሂብዋ ዝተሸርበ ሕልና ኣልቦሲ፣ ሕጂ ውሉደይ ተበለ ትሰምዕ እዝኒ ዝረክብ ድዩ መሲልዎ? እሞ የለን። ደሓን፣ ደሓን። ሕጂ ተዛሪብኪ ኣይተዛሪብኪ ደምጽኦ ለውጢ የብሉን። ሕጂ ምዝራቡ ውሕጅ ምስ ከደ መገዲ ውሕጅ ምጽራግ ማለት እዩ። እቲ ዝበሃል ከኣ መዘከርታ ኢላቶ እያ። ተተሰቂርዎሲ። ድሕሪ ደጊም ማህደረ ዝበሃል ኣብ ህይወትና መጻና ኢለ ኣይሓስብን እየ። ንኺድ ደኣ ደሃይ እታ ቆልዓ ንግበር፣ ንኺድ ንሕና። ንኺድ። ደሓን፣ ኣይትሕረቕ። ሓቂ ብርእሳ ተቐበልካያ ብእግራ እያ ትወጽእ። ሓቅነትካ ከም ጸሓይ ቀትሪ በጣዕጣዕ ዝበለሉ ግዜ ነዊሕ ኣይኮነን። ንዓናይ ደኣ ንኺድ። ንዓናይ። ንዓ፣ ንዓ። ናዝሬት? እሞ ናዝሬት ኣበይ ትፈልጣ? መን ኣምፂዋ ኣብዚ? መን ከ ሰቒልዋ ኣብዚ? ምሳይ መፅያ። ስለ ተገድሰኒ ድማ ብኽብሪ ሰቒለያ። መን ኢኻ ንስኻ? ያ ንኹላና በብሓደ በፂሕካና። በጃኻ፣ በጃኻ መን ምዃንካ ጥራሕ ንገረኒ። ነቢ እበሃል። ንሳ ድማ ወላዲተይ እያ። ነቢ? ነቢ ወደይ። ኣነ ነቢ ወደይ፣ ረሲዕካኒ ዲኻ? ወይ ኣነ ማህደር ኣነ። እዋይ፣ እዋይ። ነቢ፣ ኣቦኻ እዩ። ንዓና ነርክቦ። ዋዛ ንሓባ ዘረባ ደርቢኻ ኣይትፈልጥ። ኣነ ምስዚ ዘሎ ሕብረተሰብ ተጠርኒፈ ክነብር ዘይክእል ፍጡር እየ። ኣነ ደቀይን ናብራይን ዛሕዛሕ ኣቢለ ዝተርወኹ ሰብ እየ። ኣነ ንዓኻትኩም ኣቦ ክኸውን ዘይክእል ሕማቕ ሰብ እየ። ኣነ ድሕሪ ደጊም ኣቦ ክኾነኩም ኣይክእልን እየ። ነቢ ወደይ፣ ንዓኻን ንመዘከርታን ኣብ ሓንቲ ዓራት ዘርኣየኒ ፈጣሪ ከቕጽዓኒ ስለ ዝደለየ እዩ። ስለዚ ኣብ መንጎኹም ዝኾነ ዓይነት ነገር ተዘይተፈጢሩ መዘከርታ ሓፍትኻ እያ። ንስኻ ካብ ቀዳመይቲ ሰበይተይ ዝተወለድካ ውላደይ ክትከውን ከለኻ፣ ንሳ እውን ካብ ካልኣይቲ ሰበይተይ ዝተወለደት ጓለይ እያ። ስለዚ ክልቴኹም ኣሕዋት ኢኹም። ስለዚ ኣነ ንዓኻትኩም ኣቦ ክኸውን ዘይክእል ሕማቕ ፍጥረት እየ። ድሕሪ ደጊም ኣብ ልዕሊ መሬት ኣይክትረኽቡንን ኢኹም። ካብ ዓይንኹም ተኸዊለ ክጠፍኣልኩም እየ። ግን ሓደራ፣ ሓደራ ብመዘከርታ ሓፍትኻ። ደቂ ሰባት ኣብዛ መሬት ዝዘርእዎ እዮም ዝሓፍሱ ክበሃል ሓቂ እኳ እንተኾነ፣ ጎይታ መቕጻዕትኻ ከኽብዶ ክፍትነካ ተደልዩ፣ ዘይዘራእካዮ እውን ለካ የሕፍሰካ እዩ። ኣነ ድሕሪ ነዊሕ ናይ ህይወት ከልበትበትን ገልጠምጠምን ጉዕዞ ተጓዒዘ፣ ኣብ በበይኑ መሬት ዝዘራእክዎም ፍረ ብርከይ ዝኾኑ ደቀይ ጠርኒፈ፣ ድሕሪ ደጊም ሞት ከም ኣዳም ክብል ዝሓሰብክዎ፣ ደቀይ ግን በብመንገዶም ተላልዮም ኣብ ሓደ ገዛ ኣብ ሓደ መደቀሲ ተጠርኒፎም ጸኒሖምኒ። ወይ ጉድ! ኣብ መንጎኦም ዝኾነ ጾታዊ ጌጋ ተፈጺሙ ተኾይኑ፣ ኣብ ክልቲኡ ዓለም ነብሰይ ኣይክቐስንን እዩ። ሕውነቶም ዓቂቦም እንተለዉ ግን፣ ድሕሪ ደጊም ኣነን ዳግማይ ክፈላልዮም ዝኽእል ዕንቅፋቶምን ክንእለ ጥራሕ እዩ ዘለና። በቃ፣ ንሱ ክኸውን እዩ ዝኸፍሎም ፍረ ጻማይ። ወይ ጉድ! ንመዘከርታ ጓሉ ከናዲ ክብልሲ፣ ንዝቐበጦ ውላዱ ነቢ ረኺብዎ? ኣንታ እዚ ፍጥረትና ክንደይ ረዝን! ከም ደቂ ዛግራ ተባታቲኖም ኣብ ክልተ ጫፋት ዝጠፍኡ ውሉዱሲ ጸሪጉ ዝእክብ ሓይሊ ከ ኣሎ? በሉ እዞም ደቀይ፣ ብኣግኡ እንኳዕ ተኸሽሐ፣ ከሐጉሰና እዩ ዝግብኦ። ተፋቒርኩም መርዓን ደርዓን ጌርኩም ኣብ ውላድ በጺሕኩም ኔርኩም ተትኾኑስ እንታይ ዶ ምገበርና ኢና? ኣነ ጽባሕ ንማህደር ክረኽቦ እየ። ንስኻትኩም ከኣ ጽባሕ ኣንጊህኩም ከይድኩም ንኣቶ ስእላይ ርኸብዎ። ተላዚብና ሓደ መዕለቢ ክንገብረሉ ኢና። ይቕሬታ ኣቶ ስእላይ፣ በቲ ዝለኣኽኩምኒ መሰረት ተልእኾይ ክፍጽም ኣይከኣልኩን። ብፍቕራ ኣስዲዐ ብኢደይ ከእትዋ ኣይከኣልኩን። በንጻሩ ኣነ እየ ብፍቕራ ዝሳቐ ዘለኹ። እሞ ሕጂ እንታይ ኢኻ ትብለኒ ዘለኻ? ብተንኮል ዘይኮነ ብቕንዕና እየ ክቐርባ መሪጸ። ንሳ ብንጽህና እንዳቐረበትኒ፣ ኣነ ብተንኮል ይምሰል ክቐርባ ኣይደለኹን። መዘከርታ እንተ ተቐቢላኒ፣ ንዘለኣለም ምስኣ ክነብር እየ ዝደሊ። ስለዚ እዛ መፍትሕኩም ተቐበሉ። ተንተኾንካ ኣብ ምቕራብና ሓሳብካ ክትቅይር ኣይጽበቐኳን። ሰላማዊ፣ ካብዞም ኩሎም ሰራሕተኛታት ናይዚ ትካል እኮ ንመዘከርታ ጓለይ ትበቅዕ ኢለ እኮ እየ ብኩለንተናኻ ብጠባይካ ስራሕኻ መሪጸ ዝለኣኽኩኻ። እሞ ኣነ ኣይደለኹን። ብተንኮል ዘይኮነ ብቕንዕና እየ ክረኽባ ዝደሊ። ስለዚ መዘከርታ ከም ሰብ እንተተቐቢላኒ ጽቡቕ፣ እንተዘይተቐበለትኒ ድማ በዚ ንስኹም ትገብሩለይ ዘለኹም ሓለፋ ተታሊለ ሕልናይ ክሸይጥ ኣይደልን። ሰላማዊ፣ ሰላማዊ፣ መዘከርታ ጓለይ ሓንትን ወራሲተይን እያ። ንስኻ ድማ ዕማምካ ምስ ወዳእካ ምስኣ መርዔ ብስጋ ውርሲ ክገብረልኩም እኮ ሓሳበይ። ተረዳኒ? እሞ ኣነ ኣይከኣልኩን። ሓሳበይ ቀይረ ኣለኹ። ሕልናይ ኣይተቐበሎን። እሞ ምውዳእና ክትጠልመኒ? እሞ ኣነ ኣይከኣልኩን። በቃ። ማህደረ፣ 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 ማህደረ። ኣቤት ደቀይ፣ ጸዊዕኩምኒ? ኣታ፣ በቃ ኩሉ ካይዳኻ ግብርኻን ክንደይ ተንኮል ካልእ ሜላ ኣይትፈልጥን ኢኻ? ነዚ መስኪን መንእሰይ እውን ኣብቲ ተንኮልካ ተኻፋላይ ኢኻ ጌርካ ጸኒሕካ? ኣታ ከመይ ትሓስብ? ኣብዚ ኦፊሰይ እንታይ ክትገብር መጺኻ? ኣብ ዘይትፈልጦ ጉዳይ ኢድካ ከይተእቱ። ክንደይ ተንኮልን ሽርሕን እሞ እንታይ ካልእ ጉዳይ ክህልወካ እዩ? ስማዕ፣ ስማዕ ኣታ፣ ንመዘከርታ ጓልን ከማኻ ዝዓይነቱ ኣቦ ወላዲ ክኸውን ኣይክእልን እዩ። ደሓን ንሱስ ኣይሰከፍ። መዘከርታ ጓለይ ብጸጋ ተቐቢላትኒ እያ። ወይለኻ ንስኻ። ንሳ ህይወታ ብሰላም ክትመርሕ እንተ ደኣ ኮይና፣ ኣነ ንስኻን ክንእለ ጥራሕ እዩ ዘለና። እስኻ ደኣ ተኣልየልና እምበር፣ ኣነስ ኣይእለየን እየ። ውጻእ ካብዚ ኦፊስ፣ ውጻእ! ኣለ! ኣሃ፣ ለካ ደቂ ሰባት ካብቲ ብጽቡቕ ግብርና ብሕማቕ ግብርና ንጽውዖ እባ ይበዝሕ። ኦ ውሉደይ፣ ብድሕረይ ይጥዓምኩም። ኣነ ብዝፈጸምክዎ ገበነይ መቕጻዕተይ ክቕበል ከይደ ኣለኹ። ንስኹም ዓለምኩም ረኣዩ። እንተ ኣነ ግን ምንባር ስለ ዘይግብኣኒ ቻው ኢለያ ኣለኹ ንዓለም። ቻው ዓለም። ቻው።